السلام عليكم ورحمة الله وبركاته. ክቡራት፣ ኦኬ። السلام عليكم ورحمة الله وبركاته. ክቡራት ተኸታተልቲ ቴሌቪዥን ሰላም፣ ከምኡ እውን ኣብ ዝተፈላለየ ናይ ሰላም ሜድያታት ዘለኹም ማለት እዩ፣ ብዙሓን መራኸቢ ዩትዩብ፣ ከምኡ እውን ፌስቡክ፣ ቲክቶክ፣ ከመይ ትኾኑ? ከመይ ሓዲርኩም እብለኩም። ከመይ ኣለኹም? ምናልባት እዚኣ ሱራ እዚኣ ትሪእዋ ዘለኹም ስእሊ ናይ መጀመርታ እንድያ። እንሻኣላህ ተቐይራትኩም ክትህሉ። ንኹላትኩም፣ السلام عليكم ورحمة الله وبركاته። ከመይ ሓዲርኩም እብለኩም ናብዚ ሰሙናዊ መደብና። ሎሚ እውን ከምኡ ሰዓት 11 ቀዳም ከመይ ሓዲርኩም ብምባል ኣብ ዝተፈላለየ ቦታ ዘለኹም፣ ብፍላይ ድማ ከመይ ሓዲርኩም ንተወሰነ ከይትኸውን ማለት እዩ። እቶም ካልኦት ገለ ደቂሶም ከይህልዉ እሞ፣ ንኹላትኩም ምሳና ከም ንግሆ ሓሲብኩም ከመይ ሓዲርኩም ንብለኩም ማለት እዩ። ሶ ናይ ሎማዓንቲ መደብና፣ እንሻኣላህ ጋሻ ኣለና። ምናልባት ናይ ሎሚ ካብቲ ዝሓለፈ ግዜ ዝነበረ ብዛዕባ ናይ ሃይማኖት ጉዳያት ነይሩ፣ ናይ ዲን። ሎማዓንቲ ከዓ ምስኡ ተተሓዘ እስኪ ፍልይ ዝበለ ነገራት እውን ሎሚ ጋሻ ሒዝናልኩም ቀሪብና ኣለና። እንሻኣላህ ክትኣትወና ጋሻና ማለት እዩ፣ ብኢዝኒላህ። ስለዚ ሰምሃር ኣለኺ? طيب። ኢንቫይት ገይረኪ ኣለኹ። መርሓባ። السلام عليكم ورحمة الله وبركاته። ሰምሃር፣ ከመይ ትኾኒ? وعليكم السلام ورحمة الله وبركاته። ይስማዕ ኣለኹ? እወ፣ እወ፣ ይስማዕ ኣሎ። ከመይ ሓዲርኪ? ጽቡቕ፣ ኣልሓምዱሊላህ። ከመይ ሓዲርኩም ንስኹም? ወላ ጽቡቕ፣ ኣልሓምዱሊላህ። ኣባኻትኩም እኮ ካልእ እዩ ዘሎ፣ ወጊሑ ዶ ክንብሎ ንኽእል? ኣይወግሕን ክኸውን ይኽእል እዩ። ለይቲ ግን ሰዓት 4 እዩ ዘሎ፣ ኩሉ ሰብ ኣብ ድቃስ እዩ ዘሎ። ማሻኣላህ። ስለዚ ከመይ ኣምሲኺ ክንብለኪ ማለት እዩ። ዳርጋ። እዋ፣ ግን እንሻኣላህ ብሓደ ምእንታን ኩላትና ኤርትራውያን ኣብ ዝተፈላለየ ቦታ ዘለና ብሓደ ምእንታን ኣብዚኣ ክንዘራረብ፣ ከመይ ሓዲርኩም እንዳተባሃልና፣ ከምቲ ኣብ ሃገርና ከመይ ሓዲርኩም እንዳተባሃሉ ሰባት ዝተሓታተቱ፣ ከምኡ ከዓ ንሕና ከመይ ሓዲርኩም ንበሃል ማለት እዩ። ስለዚ ንግሆ ኣለኹም ምሳና ኢልኩም ክትሓስብዎ እላበወኩም ማለት እዩ። ስለዚ እንኳዕ ደሓን መጻእኪ ክብለኪ ሰምሃር። Thank you, thank you። እንኳዕ ደሓን ጽናሕኩም። ኣላህ ይሰለምክ። ምናልባት ሰምሃር ንዘይትፈልጥዋ፣ መን እያ ሰምሃር? እንሻኣላህ ባዕላ ክትነግረና እቲ ዝበለጸ እዩ፣ ካብ ኣነ ዝዛረበኩም ማለት እዩ። ሰምሃር ሎማዓንቲ ጋሻና ኣብዚ፣ ምስኣ ከዓ ክንጸንሕ ኢና ንተወሰነ ንሓደ ሰዓት ትኸውን ናይ ሎሚ ፕሮግራም ምስኣ እዩ ዘለና ማለት እዩ። ስለዚ መን እያ ሰምሃር ንኽትፈልጥዋ ኩላትኩም እንሻኣላህ ሰምሃር ባዕልኺ ከተላልዮም ደስ ዝብለኒ። መን ኢኺ ሰምሃር? ከባድ ኣይኮነት እታ ሕቶ፣ መን ኢኻ ክብሉኻ ምሽ? ኖ፣ ብጣዕሚ እምበር ዝፈትዋ ሕቶ። እያ። መን ምዃንካ ጽቡቕ ጌርካ ተፈሊጥካያ፣ በቃ ዓለም እታ ምስጢር ፈሊጥካያ ኣለኻ ማለት እዩ። እሳ እያ። طيب። So፣ السلام عليكم ورحمة الله وبركاته። ሰምሃር ስዒድ ይበሃል። ላይፍ ኮች እዩ ስርሐይ። ላይፍ ኮች ከዓኒ ካብቲ እቲ ሰብ ዘለዎ ሕጂ ዘሎ ህይወቱን እቲ ክኾኖ ዝግብኦን ኦር ዝኾኖ ዝደልዮን እቲ ጋፕ ኣብ መንጎ ዘሎ ነቲ ሰብ ንኽበጽሖ ድሕግዝ ኣካል እዩ። ኦፍ ኮርስ ብሓይሊ ረቢ ማለት እዩ። ምናልባት ነቶም እንግሊዝኛ ዘይፈልጡ ላይፍ ኮች እንታይ ማለት ምዃና ክትገልጽሎም ማለት። ላይፍ ኮች ንሓደ ሰብሲ ኣብዚ ሕጂ ዘለዎ ኩነታት ዘለዎ ህይወቱ በጺሕዎ ዘሎስ ንናብቲ ድደልዮ ክበጽሖ ዝደሊ ዝሕግዞ ኣካል እዩ። ማሻኣላህ። ጠይብ፣ ሰምሃር፣ ስለዚ ንጥፈታት ናትኪ ደቂ ሰባት ንምቕያር እቲ ኣብ ህይወቶም ንዘጋጥሞም ነገራት ብኸመይ ክብድህዎ ክእሉ ዶ ክንብል ንኽእል ብሓፈሽኡ? እዎ፣ ሕጂ ኩሉ ግዜ ጋፕ ኣሎ ኣብ መንጎ እቲ ሰብ ዘለዎን እቲ ሰብ በፅሖ ዘለዎን። ሕጂ ነቲ ጋፕ ኣነ ነቲ ሰብ ንኽሕግዞ፣ እሱ ከዓ ሓደ ኣብኡ ከሎ ኣሕፅር ኣቢለ ክገልፆ እየ፣ እቲ ጋፕ መታን ክርድኦ ነቲ ሰብ። ፎር ኤግዛምፕል፣ ንሓደ ሰብ ከምዚ ስታክ ይኸውን ምሽ፣ ኣበይ ከም ድኸይድ ዳይሬክሽን ይጠፍኦ፣ ከመይ እዩ ክገብር፣ እንታይ እዩ ኔክስት ስቴፕ ክገብር ኣብ ህይወቱ ይጠፍኦ እሞ፣ ላይፍ ኮች ከዓ ኣብ ትሕቲ ረቢ ኮይኑ ይሕግዞ ማለት እዩ፣ ካበይ ናበይ ክኸይድ ከም ዘለዎ። ገሊኡ ሰብ ከዓ ኣሎ እምነታት፣ እቲ እምነት ሲ ውሑድ ይኸውን እሞ እምነቱ ናበይ ከምዚ ሓንጎሉስ ብሎክ ይገብሮ። እቲ ዓቕሚ ነብሱ ዘለዎ፣ ፍልጠት ዘለዎ ድዩ ወላ ክበፅሖ ዝኽእል ዘይፈልጦ ይኾን ወይ ከዓ ንድሕሪት ይተርፍ እሞ እቲ ላይፍ ኮች ካብ ዝመፅኡ ከዓ ይሕግዞ። ካብ ኣነስ ኣይክእልን እየ ዝብል ዝነበረ፣ ኦ፣ ይኽእል እየ ባ፣ ብሓይሊ ረብስ ይኽእል እየ ባ ኢሉ ከም ዝኣምን ይሕግዞ ማለት እዩ። ገሊኡ ሰብ ከዓ ኣሎ፣ ክገብሮ ይደሊ እሞኒ ግን ከምዚ መዓልታዊ ደይገብሮ ይኸውን እሞ፣ በቃ ድሌት ጥራሕ ኮይኑ ንኸይተርፍ ሲ ይሕግዞ። መዓልቲ መዓልቲ ኣካውንታብሊቲ እንዳገበረ፣ ሞቲቬት እንዳገበረ ነቲ ሰብ ክቕየር ከም ድኽእል ስትራክቸር ኣውፂኡ ይሕግዞ። ገሊኡ ሰብ ከዓ ኣሎ፣ እቲ ላይፍ ስታይል ናቱ ሕማቕ ይኸውን እሞ ወይ ኣባላልዕኡ ድዩ ድቃሱ ወይ ስርሑ፣ ከምዚ ባላንስ ደይብሉ ይኸውን ላይፉ፣ ወይ በቃ ብስራሕ ጥራሕ ዝተበለ ወይ ከዓ ጥዕንኡ ገለ ዝኾነ ንከምዚታት ንኸመዓራሪ ዝግብኦ መዓልታዊ ንጥፈታት ክገብሮም ዝግብኦ ደይገብሮም ይኸውን እሞ፣ ላይፍ ኮች መፂኡ እዚ ከዓ ነቲ መዓልታዊ ክገብሮ ዘለዎ ንዕቤቱ ዝሕግዞ እንዳተበለ ይሕግዞ ማለት እዩ። ገሊኡ ሰብ ከዓ ኣሎን ብናቱ ርክባት ምስ ህዝቢ ዘለዎ ድዩ ወላ ምስ ኮሚኒቲ ናቱ፣ ምስ ስድርኡ ወይ ምስ ናቱ ፓርትነር ፅቡቕ ደይኮነ ይኸውን እሞ ወይ ኮሚኒኬሽን ጉድለት ድዩ ወይ ከዓኒ ከምዚ ገደብ ደይብሉ ይኸውን፣ ወይ ከዓ ገሊኡ ከዓ ሰብ ከዓ ብፅምዋ ደሎ ሰብ ስለ ዘሎ ንዑ ከዓ ከመይ ገይሩ ፅቡቕ ዝኾነ ሪሌሽንሽፕ ምስ ሰብ ድዩ ምስ ኮሚኒቲ ከም ዝገብር ይሕግዞ ማለት እዩ። ካልእ ከዓ ኣሎ፣ ገሊኡ ሰብ ከዓ ኣሎ፣ ስርሑ ሲ በቃ ከምዚ ዳርጋ ገዛኢኡ ይኸውን፣ በቃ ስራሕ ጥራሕ ይኸውን ወይ ከዓ ክንዲ እቲ ዝሰርሖ ዘሎ ዘይክፈሎ ይኸውን እሞ ሽዕኡ ካልእ ስቴፕ ንኸይወስድ ይፈርሕ ወይ ከዓኒ ከምዚ ኣብቲ ዘለዎ ስታክ ይኸውን፣ ዕጉብ ደይኮነ ይኸውን እሞ ላይፍ ኮች ከዓ ናብቲ ዝግብኦ ዳይሬክሽን ኮንፊደንስ ገይሩ ሓድሽ ኦፖርቹኒቲ ገለ ንክወስድ ይሕግዞ ማለት እዩ። So I hope it's clear. ሕጂ እዚ ሰምሃር ምስቲ ምናልባት ምስቲ ናቱ ሕክምናዊ ጉዳያት ጉድለታት ስለ ዘሎ ድዩ እቲ ሕጂ ናትኪ ስራሕ ኣብ ክሕግዞ ዝኽእል ወይሲ ኣብቲ ናይ ሓደ ሰብ ስሉክ ወይ ከዓ እቲ ጠባያት ንብሎ ባህርያት ንብሎ ነገራት እሞ ባዕሉ ንነብሱ ማለት ኣስኒፍዋ ዘሎ ባዕሉ ናብ ፅቡቅ ተኣሽሙ ክኸይድ ዘይክእል ወይ ከዓ ክገብር እናበለ ዘይገብር ብስንፍና ክኸውን ይኽእል፣ ብትህኪት ክኸውን ይኽእል፣ ብዝተፈላለየ ነገራት ምስ ሕክምና ርክብ ዘይብሉ ነገራት። ስለዚ ብኸመይ እዚ ናትኪ ፍለይ ማለት እዩ? ብሕክምናዊ ጎኒ ድዩ ወይሲ ኣብቲ ናይ ወዲ ናይ ሰብ ህይወት ሕክምናዊ ዘይኮነ ከሎስ ብናቱ ጉድለታት ዝመፅእ ነገር ንዑ ንምዕራይ ዝግበር እዩ እዚ ናትኪ ምንቅስቃስ? ልክዕ፣ ብሕክምናዊ ገለ ተኮይኑ መብዛሕትኡ ግዜ ቴራፒ ወይ ከዓ ሳይኮሎጂስት ገለ እዩ። ናተይ ግን ምስ ናይ ሕክምና ዘራኽብ የብሉን። ጥራሕ ኣብቲ ኣተሓሳስባኻ ዘሎ ድኽመታትን ወይ ፍርሒ ዝኩሉ ክንገልፆ ዝፀናሕና ዝህልወካ ይኸውን እሞ፣ ካብኡ ንኽትወፅእ ዝሕግዘካ እዩ እምበር ምስ ሕክምና ዘራኽብ የብሉን። ኣይዋ። ጠይብ፣ ኣነ ሓንቲ ምናልባት ከም ምሳሌ እሞ ብኣስኪ ተመስኪስና ሓደ ግዜ ዝከረኒ ኣነ ኣብ ኣስመራ ሓደ ቆልዓ ኣብ ኣፍንጭኡ ስኒ ከምዚ ሃመማ ዝኣትዎ ኣትዩ ግን ወፂኡ ከይዱ እዩ። ሕጂ እቲ ቆልዓ በቃ እዚ ሃመማስ ኣሎ ተረዲእካ ኣብ ውሽጢ ሳሎን እንዳበለ ሕጂ በቃ ብጣዕሚ እንተኣሽሙ ኸውን የንዘዕጅ ምሻለኪ ብጣዕሚ ይርበሽ ኣብ ሓንጎል ከምዚ ዝኣተወ ንርእሱ ገለ ኣብ ርእሱ ዝበፅሐ መስሎ ነይሩ። ሕጂ ናብ ሕክምና ብዙሕ ግዜ ከይዶም ገለመታት፣ ሓደ ዶክተር ግን እንተኣሽሙ ረኺቦም ማለት እዩ። እንታይ ኢልዎም? ደሓን ኣምፅዎ ኢልዎም። ኣምፅኦሞ ሕጂ ንሱ እንታይ ገይሩ? ሃመማ ኣቐዲሙ ሃመማ ሓደ ቀቲሉ ሒዙ ማለት እዩ። ሕጂ ነቲ ቆልዓ ኸላስ ከነውፃልካ ኢና ሎም መዓልቲ ኢሉ ከም ዝበል ከም ዝበል ኢሉ፣ ነቲ ሃመማ ሒዙ ከም ደይርኢ ሸፊኑ ዓይኑ ገለመታት ነቲ ሃመማ ሕጂ፣ በቲ መትሓዚ ናይ ተኣሽሙ ናይ ሕክምና ምሻለኪ ከምዚ መንቀርቀር ዓይነት ብኡ ገይሩ ከም ዘውፅኦ ኮይኑ፣ ንህለካ ረኣዮ ትሪኦ ኣለኻ ኢሉ ኣርእይዎ ማለት እዩ። ሕጂ ነቲ ሃመማ ምስ ረኣዮ እቲ ቆልዓ ተሓጒሱ ወፂኡ ኢሉ ማለት እዩ። መዓኑ ኣብ ውሽጢ ይነበረን። ሕጂ፣ ወፂልካ ኣሎ በቃ ኢልዎ ሓዊ እቲ ቆልዓ ስለ ዝረኣየ ብዓይኑ ገለመታት። ሕጂ ምዚ ከምዚ ዝተኣሳሰረ ነገራት፣ ወዲ ሰብ ኣብ ሓንጎሉ ዝሓዞ ወይ ስኢሉ ዝቆረፆ ነገራት እሞ፣ ኩሉ ግዜ ካብቲ ህይወት ዘሰናኽሉ ነገራት ነዚ ንምዕራይ ዶ ይኸውን? ኦ፣ ልክዕ። በቃ ተመሳሳሊ ዳርጋ። ሕጂ እዚ ከምዚ ዓይነት ሰብ መብዛሕትኡ ግዜ፣ ምስ ቴራፒ እዩ ዝሰርሕ። ምስ ላይፍ ኮች ዝሰርሕ ሰብ ግን ከምዚ፣ ህይወቱ ክቕይር ደሲጅን ዝወሰደ ሰብ እዩ መብዛሕትኡ ግዜ ዝቕይር። ሕጂ ናይዚ ክትነግረና ዝፀናሕካ፣ ሜላታት ከምኡ ገሊኡ ሰብ ኣሎ ኣብ ስራሕና ንሕግዞም ማለት እዩ። ከምዚ ሜላ እንዳተጠቀምካ ሕጂ እዚ ዶክተር ተጠቀመሉ ሲ ኦኬ እንተ ደኣ ወፂልካ ወፂልካ ኢሎሞ ኣይኣመኖምን ነይሩ እሞ ኦኬ ደእምኖ ዓይነት ሜላ ተጠቂሙ ማለት እዩ። ሃመማ ካብ ካልእ ኣምፂኡ ከም ድወፀ ገይሩ ገለ። ሕጂ ከምሳት ሜላ ኻ ክትጥቀም ትኽእል ኢኻ። ምስቲ ሰብ ኣፅኒዕካ ከመይ እቲ ሰብ ከመይ ይኸይድ እንዳፅናዕካ ማለት እዩ። ኣይዋ ባረከላሁ ፊኪ፣ ሰምሃር። ስለዚ ነዚ ሕጂ ኣብ ሓደ ቦታ ኮንኪ ትሰርሕሉ ድዩ ወይስ ብዓለም ደረጃ ድዩ? ብኸመይ? ምናልባት ናብቲ ተኣሽሙ ከይኣተና ማለት እዩ ኣቐዲመ ነቲ ሰብ ግልፂ ክኾነሉ ማለት እዩ። ኣብ ዝኾነ ቦታስ ክሰርሓሉ ትኽእል ኢኺ ማለት እዩ። ወይ ከዓ ምስ ዝኾነ ሰብ ኣብ ካልእ ቦታ ኮይኑ ነቲ ጉዳይ ንምዕራይ ምሳኺ ክኸይድ ይኽእል እዩ ማለት እዩ። ልክዕ ምስዚ ሕጂ ዘለናዮ፣ ናይ ኢንተርነት ዘለና፣ ንዕማሲ ኣብ ዝኾነ ዘሎ ቦታ ኢንተርነት ዘለዎ ሰብ፣ ክሰርሕ ይኽእል እዩ። ምሳሌ ኣብ ኣሜሪካ እዩ ዝቕመጥ፣ ግን ኣብ ዝኾነ ቦታ ኣብ ዓለም ዘሎ ጥራሕ ኢንተርነት ክህልዎ ኣለዎ፣ and ድሌት ክህልዎ ኣለዎ። ናይ ምቕያር ድሌት ማለት ድዩ? ኦ፣ ናይ ምቕያር ድሌት። ስለዚ ሓደ ሰብ ሲ ንባዕሉ ከማን ክኣምን ኣለዎ፣ እኑ ፊዩ ሓደ ነገርስ ኣለዎ ነዚ ነገር ዘሰናኽሎ እሞኒ ናይ ግድን ኣማኻሪ ክረክብ ኣለኒ ኢሉ ዝነቐለ ሰብ እዩ ማለት እዩ። እወ፣ ሕጂ ሓገዝ ምጥላብ ማለት እዩ። ዳርጋ መብዛሕትኡ ግዜ ሲ በይንኻ ጥራሕ ክትገብሮ ዝኾነ ነገር መንገዲ ክትከዶ ከቢድ እዩ። እወ። ዝኾነ ፕሮፌሽናል ሰብ ድዩ ወይ ተመክሮ ዘለዎ ሰብ ድዩ ጋይድ ክገብረካ ሓገዝ ክትጠልብ እንተ ደኣ ወሲንካ በቃ ንሳታ ቀዳመይቲ ስቴፕ ትገብራ ማለት እዩ ንለውጢ። እቲ ካልእ ዝተረፈ እቲ ሰብ ክሕግዘካ ተዳልዩ ዘሎ፣ ምስኻ ኮይኑ ፊገር ኣውት ክገብሮ እዩ ዳርጋ ክፈልጦ እዩ ማለት እዩ። ያ። ማሻኣላ። ጠይብ፣ ሕጂ ካብቲ፣ ኣብ ስራሕ እንድሕር ኣቲና ማለት እዩ፣ ኣብቲ ጉዳይ፣ እስኪ ምናልባት በቲ ብምንታይ ክንጅምር ካብቲ እስኺ ዘጋጥመኪ ነገራት ሰባት ሲ፣ ኣብ ዝተፈላለየ፣ ኣብ ከምዚ ዓይነት ነገራት ነይሮም ኣማኻሪ ስኢኖም፣ ከምዚ ክስጉሙ ዘይከኣሉ እሞ፣ በቲ ምኽሪ፣ በዚ ሕጂ ዝበልክዮ ምኽሪ ገለ ቢልከ ስኒ፣ ዝተቐየሩ እሞ ከዓ፣ ፍሉያት ሰባት ዝኾኑ ማለት እዩ። ነቲ ዝነበሮም ነገራት ገዲፎም ናብ ካልእ ዓይነት፣ ናብ ፅቡቕ ነገራት ዝኸዱ፣ ካብቲ ሓደ ሓደ ኣገራሚ ዝኾነ ትብልዮ ወይ ከዓ ከምህረና ዝኽእል ትብልዮ፣ ክትነግረና ትኽእል እየ? ኣብነታት ማለት እዩ ኣብነታት፣ ዘጋጠሙኒ ያ። ካብ፣ እዋ። ዝሓለፍኮ ተመክሮታት ማለት እዩ ምሽ? ናዓም፣ እዋ፣ ኣብነታት ናይ ሰብ ሰብ ከይጠቐስና ማለት እዩ። እዋ፣ of course። For example፣ ክልተ ሰባት፣ ዝፈልጦም ማለት እዩ፣ ምሳይ ዝሰርሑ። እቲ ሓደ ሰብ፣ ክሰርሕ ሓሲቡ ነይሩ። ዳሕራይ ግን በቃ ጀሚሩ ኣቋሪፅዎ። እቲ ፀገም ዝነበረ ከዓኒ ኣብ ሓዳር ዝነበረ ኮምፕሊኬሽን ማለት እዩ። እቲ ሓደ ሰብ ካብ ሴም ኣብ ሓዳር ዝነበረ ኮምፕሊኬሽን ነይሩ። ላይክ ሓገዝ የድልየኒ እዩ ኢሉ፣ ብፍሉይ ኣነ ስለ ዝኾንኩ ዘይኮነስ ጥራሕ ሓገዝ ደልዩ ተቐሪቡ ስለ ዝቐፀለ ኮምፕሊትሊ እቲ ዝወሰድዎ ምርጫታት ኣብ ሂወቶም ሲ ተፈላለዩስ ዳርጋ ድሕሪ ቁርብ ዓመት ገለሲ በቃ ኮምፕሊትሊ ዲፍረንት ላይፍ ኣጋጢሞም ንክልቲኦም ማለት እዩ። እቲ ሓደ መሊሱ ኣብ ጉድጓድ ክጥሕል ከሎ፣ እቲ ሓደ ከዓ በቃ ከመይ ኢለ ኣብኡ ከመይ ኢለ ነብር ነይረ እንቋዕ ባወፀኹ ዝብለሉ ማለት እዩ። ሕጂ ዲቴል ሞር ከይኣተኹ ማለት እዩ። እወ እወ፣ ወላ ኣብ ናይ ሓዳር ኩነታት ከማን ከም ኣማኻሪት ኢኺ ማለት እዩ። ወላ ኣብ ናይ ሓዳር ከማን እዩ። እወ። ያ፣ ሜሬጅ ካውንስሊንግ ከማን ንገብር። እወ፣ ማሻኣላ። ኦኬ፣ طيب፣ ሰምሃር፣ ኣይ ቲንክ ሰምሳል ኣካዳሚ ትብል ኣላ እሞኒ፣ ምናልባት ብዛዕባ ሰምሳል ኣካዳሚ ቁሩብ ግለፅልና እሞኒ፣ ናብቲ ቀንዲ ነገራት ክንኣቱ ማለት እዩ። ታዕሪፍ ኢና ሕጂ ንገብር ዘለና መን እያ ሰምሃር። ስለዚ ሰምሳል ኣካዳሚ ኣለኩም እሞ እንታይ እያ እዛ ሰምሳል ኣካዳሚ? ሶ ሰምሳል ኣካዳሚ ትካል እያ፣ ኣብ ኣሜሪካ ትካል። ኣነ ፓርትነር ምስ በዓል ቤተይ ኮይነ ብሰርሓ ትካል እያ። ንስኻ ብዛዕባ ላይፍ ኮችንግ እዩ። ኩሉ ዳርጋ ስለምንታይ ሰምሳል ኣካዳሚ ካ ኢልናያ፣ ዳርጋ 16 ዓመት ኣብ ሂወትካ ተማሂርካ ትምህርቲ ሲ፣ እዚ ፎርማል ትምህርቲ ተማሂርካስ እዚ ኩሉ ናይ ላይፍ ስኪል ክትመሃሮ ዘለካ፣ እንታይ ምርጫ ትወስድ ኣብ ሂወትካ፣ ዌዘር ፋይናንሻል ድዩ ወላ ኣብ ጥዕናኻ ድዩ፣ ምስ ሰብ ዘለካ ኣቀራርባ፣ ንሓዳር ትመርፆ ሰብ ድዩ፣ ኣብ ሓዳር እንታይ ትገብር፣ ኣቦ ኣደ ክትከውን ከለኻ ክትኮኖ ዝግበአካ፣ እዚ ኩሉ ላይፍ ስኪል ቀንዲ ዘንብረና ነገራት ማለት እዩ። ብዓብዩ ከዓኒ እምነት ማለት እዩ፣ ሃይማኖት። እዚ ኩሉ ሲ፣ እዚ ኩሉ 16 ዓመት ኣብ ሂወትካ ገንዘብካ ግዜኻ ኣጥፊእካ ትመሃሮስ እዚ ኩሉ ላይፍ ስኪል የለን ኣብኡ። ሶ ኩሉ ግዜ ካብ ቀደም ሲ ሓስብ ነይረ ከምዚ ምሻሎ፣ ብዙሕ እቲ ኣብ ትምህርቲ ትመሃሮ ፎርማል ኬድካን ኣብ ሂወት ዘጋጥመካን ሲ ኮምፕሊትሊ በበይኑ። እቲ ትምህርቲ 16 ትመሃሮስ ዳርጋ ኬድካ ሰራሕተኛ ኣብ ሓደ ካምፓኒ ንክትከውን ጥራሕ እዩ ዝሕግዘካ። ን ከመይ ጌርካ ከዓ ኤክሰርሳይዝ ትገብር፣ ክሪቲካል ቲንኪንግ ከም ትሓስብ ይሕግዘካ። ሕማቅ ኣይኮነን፣ ግን ኣብ ኢደይ ነይሩ ተዝኸውን I would say እቲ 16 ዓመት ሲ ዳርጋ 70% ናይቲ ትምህርትስ እቲ ንሂወትካ ዘድልየካ ምርጫታት ክትወስዶም ዘለካ ክትመሃሮ ተዝህሉ ነይሩ ምመረፅኩ ነይረ። ምክንያቱስ ዳርጋ ሂወትካ ሲ ካብ ሂወትካ ዝዓቢ ኣሳይመንት የለን። ካብ ሙሉእ መዓልቲ ኣብ ትምህርቲ ሲ ክንዲ ምንታይ ኣሳይመንት ኣሎስ ተምሃሮ ኩላትና ንፈልጦ ኢና። ከመይ ክንዲ ምንታይ ኣሳይመንት ትሰርሕ፣ እንታይ በቃ ካልኩሌሽን ክትፈትሕ ትውዕል ገለ። ሕጂ እሱ ናቱ ፅባቅ ኣለዎ። ምክንያቱ እዚ ኩሉ ንነብሮ ዘለና ቴክኖሎጂ ድዩ ወላ ሳይንስ ድዩ ገለ መልታት ገለ ኩሉ እዚ ብሰንኪ ትምህርቲ እንድዩ ተቢሉ። At the same time ከዓኒ እሱ ጥራሕ እኹል ኣይኮነን። ካልእ ዘድልዮ ኣብ ሂወት ነገራት ከ ኣለዉ። እዚኦም ኣገደስቲ ስኪል ማለት እዩ ክህልው ስለ ዘይከኣሉ፣ ኦኬ፣ then ኣነ ኣብዚ ነዚ ሽግር እዚ ከመይ ገይረ ኢደይ ኣነ ከዓ የበርክት ናተይ ክስታይ ማለት እዩ። ጉዕዞ ጀሚረ መፅናዕቲ፣ ተመክሮ ናተይ ከዓ ብዓብዩ ኣነ ኣብ ነብሰይ ተመኪሮ ማለት እዩ። እሱ ከዓ እንታይ እቲ መብዛሕትና ንገብሮ ከምዚ ሊሚቲንግ ብሊፍ ንብሎ ብእንግሊሽ፣ ከምዚ ነብስና ሲ ክንበፅሖ ከም ንኽእል ብሓይሊ ረብስ እምነትናስ ብጣዕሚ ድኹም እዩ። ወላ ኣለና ኢልና ንሓስብ እንዲና ሰምታይምስ፣ ኖ ኣነ እምነት ኣለኒ፣ ኖ ኣነ በቃ ኣብ ፈጣሪ ኣምን እየ ገለ ኢልና ንሓስብ እንዲና፣ ግን ናይ ብሓቂ ተንፍተሽ ነርናስ ዳርጋ የብልናን ይፀንሕ። ምክንያቱስ እንተ ደኣ ፈጣሪ ነዚ ኩሉ ክፈጥር ክእለት ዘለዎ ፈጣሪ ተለና ሲ ንሕና ከዓስ ካበይ ናበይ ክንበፅሕ ከም ንኽእል እንተ ደኣ ደሊናን ለሚናዮን ሰሪሕናሉን ሲ ክንበፅሕ ከም ንኽእል ከምዚ ብሎክ ንገብሮ ባዕልና ንነብስና። ኤክስኪዩዝ ሽዑ ከዓኒ ከምዚ መመኽነይታ ነምፅእ፣ ከምዚ እቲ ዘለኹ ቦታ እንድዩ፣ ዘለኹ ከባቢ እንድዩ፣ ሰብ እንድዩ ዘይሕግዘኒ ገለ ኢልና ምሻሎ ኩሉ ግዜ መመኽነይታ ነምፅእ። ግና ንሕና ከምዚ ሓደ ዓብዪ ተውህቦ ዝተዋሃበና ካብ ፈጣሪ ሲ ሰባት ሲ ከምዚ ወይ ኣታኽልቲ ወይ እንስሳ ኣይኮንና ንሓስብ ንንቀሳቐስ ሰባት ኢና። ቦታ ተዘይ ጥዒምና ክንንቀሳቐስ ንኽእል ኢና ካብቲ ቦታ ዘለናዮ። ሰብ እንተ ደኣ ብዙሕ ኣብ ዕቤትና ዘይዋሳእ ኣብ ውድቀትና ድዋሳእ ተኮይኑ ከመይ ጌርና ነቲ ሰብ ናብ ካልእ ዓይነት ሰብ ምስ ካልእ ሰብ ንቕይር፣ እቲ ዘለናዮ ኢንቫይሮንመንት ከመይ ጌርና ንቕይሮ፣ ኣብ ኢድና ዘሎ ብዙሕ ተውህቦታት ሲ ኣይንጥቀመሉን ኢና ዘለና። ከይተጠቀምናሉስ ዳርጋ ክንደይ ሰብ ኣሎስ በቃ ይሓልፎ ማለት እዩ። ዓለም ትውዳእ ትመውት፣ ሽዑ ክሳራ፣ እዛ ዓለም ትኸስር፣ ካልኣይ ዓለም ትኸስር ማለት እዩ። ባረከላ ፊኪ ሰምሃር። ጠይብ፣ ሕጂ ብጣዕሚ ፅቡቅ ተኾነ ማለት ሲ ንሓደ ሰብ ንምቕያር ብርቱዕ ነገር እዩ። ብፍላይ ኣብ ዝተፈላለዩ ልምድታት ዘለዎም ሃል ምዞም ንኣብነት ሕጂ ከም ዓይነት ከምዚ ሙኸደራት ዝወስዱ፣ ሓሽሻት ዝወስዱ፣ ፍሉይ ሕማቕ ልምድታት ዘለዎም ዝወስዱ፣ እዚኦም ከኒ እንታይ ኣሽሙ ኣለኪ? ንዕኦም ንምቕያር ትገብርዎ ነገር ኣሎ? ይተሓሓዝ እዩ ምስኡ? ሕጂ እታ ምሳይ ክሰርሕ ድኽእል ሰብ እንተኮይኑ እታ ዕላማ እያ። ምክንያቱ ቴራፒ ን ላይፍ ኮች ኣብዚ እዩ ዝፈላለ። ላይፍ ኮች ሲ እንተ ደኣ ዕላማ ስኻ ኦኬ ወላ ይኣብየካ እዩ ወልፊ ከተልግሶ ዝኾነ ነገር ኣብ ሂወትካ ክትቅይሮ ቀሊል ኣይኮነን፣ ብጣዕሚ ከቢድ እዩ። ግን እታ ውሳኔ እንተላ ግን ካብ ዝኾነ ነገር ክትወፅእ ትኽእል ኢኻ ብሓይሊ ጥራሕ። እታ ውሳኔ ግን ክትህሉ ኣለዋ። ውሳኔ ዘይገበረ ሰብ ግን ኣነ ኣድቫይስ ዝገብሮ ቴራፒ ክኸይድ። ሽዑ እቲ ቴራፒ ከምዚ ቁሩብ ቴራፒ ናቱ ፅቡቕን ናቱ ስታይል ኣለዎ እንዲ። ዝበዝሐ ግን ከምዚ ኮምፕሊትሊ ውሳኔ ዘይገበረ ሰብ ብቴራፒ ይጅምር ምሽ ዳሕራይ ናብ ላይፍ ኮች ተኸደ ዝበለፀ። ምክንያቱ ላይፍ ኮች ሲ በቃ ዳርጋ እቲ ኣክሽን ኢኻ ትገብሮ። ኦኬ ወሲነ ኣለኹ፣ ኦኬ በቃ ሽዑ ስትራተጂ ውፅኢኻ ፕላን ምውፃእ፣ እቲ ዘውፃእካዮ ፕላን ከዓ ከመይ ጌርካ ትብድሆ ናብኡ ጥራሕ ኢኻ ፎከስ ትገብር። ሕጂ እንተ ደኣ ሓደ ሰብ ባዕሉ ዘይወሲኑ ግን ትርጉም የብሉን፣ ክትቅይሮ እውን ክትሕግዞ እውን ኣይትኽእልን ኢኻ። ስለዚ ውሳነ ናቱስ ብጣዕሚ እቲ ኣገዳስነት ዘለዎ ነገር እዩ። ኣይ ቲንክ ቀንዲ በቃ ምስ እዩ። ኣገዳሲ። ጠይብ ሰምሃር፣ ምናልባት ሕጂ ምስቲ ኣብዚ ሕጂ ንሕና ብዙሕ ግዜ ንዛረበሉ ናይ መንእሰያት ጉዳይ ኣሎ። መንእሰያት ሕጂ ከም ትፈልጥዮ ካብ ሃገሩ ወፂኡ ባሕሪ ሰጊሩ ገለ ኣቢሉ ኣውሮፓ ኣትዩ ትምህርቱ ነዊሕ ኣቋሪፁ ማለት እዩ። ብፍላይ ኣብ ትምህርቲ ወገን ክንሪኦ ከለና ትምህርቶም ኣቋሪፆም ናብ ስራሕ ኣትዩ በቃ እቲ ናይ ትምህርቲ ድሌት ዝነበረ ጠፊኡ ማለት እዩ። መብዛሕትኡ ግዜ የጥፍኦ እቲ ድሌት እሞ ናብ ስራሕ ጥራሕ ኣተኪሩ ናብ ስራሕ ጥራሕ ይኸይድ። ሕጂ ኣብ ተወሰነ ግዜ ሃገራት ይቀያየር እዩ፣ እቲ ኢኮኖሚ ጉዳይ ይኹን ዋላ እቲ ምዕባለታት እውን ደው ስለ ዘይብል እቲ ካልእ ምሁር ክመፅእ ከሎ ነቲ ዝነበሮ ስራሕ እውን ናይ ምስጓግ ነገራት የጋጥም እዩ ማለት እዩ ንኻልኦት ናይ ምእታው። ምክንያቱ ኣብ ትምህርቲ ነበረ ንሱ። ሕጂ እዞም መንእሰያት እዚኦም እቲ ዝነበሮም ትምህርቲ ክቕፅልዎ ኣብቲ ዘለዎ ቦታ ኮይኖም ሲ ዕድላት እንድሕር ኣለዎም ኮይኑ ንክቕፅልዎ ስኒ እንታይ ፀገማት የጋጥም ኣብዚ? ከመይ ገይሩ ክፍታሕ ይኽእል እዚ ጉዳይ እዚ? ሓደ መንእሰይ ከመይ ገይሩ ክፈትሖ ይኽእል? ዋላ ድሌት ኣለዎ ገለ ኣለዎ እንድዩ፣ ግን እንታይ ክትመኽርዮም ትኽእል እዩ? ሕጂ ትምህርቲ ክንብል ከለና ፎርማል ትምህርቲ ማለት ድዩ ዋላስ መደበኛ ትምህርቲ? ብዓብዩ ኖውሌጅ ፍልጠት? እዎ፣ ሓደ ፍልጠት ማለት እቲ ትምህርቲ ቋሪፁ እንዲ ዝመፅእ ዘሎ እቲ መደበኛ ትምህርቲ ኣቋሪፁ ሕጂ ቀፂሉ እውን ድሌት ነይርዎ ክኸውን ይኽእል፣ ግን ብዝተፈላለየ ኩነታት ናይ ነዊሕ ጋብ ገይሩ ማለት እዩ። ሓደ 5 ዓመት 3 ዓመት ኣቋሪፁ ብኡ ገይሩ ይጥዕሞ ማለት እዩ፣ ኮፍ ይብል። ኣይመሃርን፣ ወላ ዕድል እንከሎ ኣብቲ ዘለዎ ሃገር ሲ ትምህርቲ ክመሃር እንዳኸኣለ ሓደ እዚ። ካልኣይ ከዓ ምስኡ ተተሓዘ ወላ ኣብ ሓደ ሓደ ሰባት ኣብ ሓደ ስራሕ ኣትዮም ኣብቲ ስራሕ ምስ ኣተዉ ነቲ ስራሕ ዝምልከት ነገራት ከምዚ ኮርሳት ዘይምውሳድ፣ ዘይምምዕባል ኣብቲ ዘለዎ ስራሕ ንባዕሉ ስኒ ነቲ ሒዝዎ ዘሎ ስራሕ ብደረጃ ኮርስ እንዳወሰደ ከማዕብሎ ንላዕሊ ሌቨል ናቱ ክውስኽ ገለ ዘይምሕሳብ ከምዚ ዓይነት ብዙሕ ዘጋጥም ኣሎ። ብፍላይ ኣብ ኤርትራውያን ኣብ ኣውሮፓ ከይዶም ድዮም ኣብ ገለ ከይዶም፣ ነዚ ማለት እየ ብሓፈሽኡ። እዎ፣ ሕጂ ኣብዚ ኣገዳሲ ኣብ ሕብረተሰብና ኣይተለመደን እንድዩ፣ ክልመድ ዝግብኦ ግን ኮች ክህልወካ ኣገዳሲ ነገር እዩ ቅድሚ ወላ እቲ ትምህርቲ ምጅማርካ። ምክንያቱ ሕጂ ተቐይሩ እዩ ኩሉ ነገር። ንሓደ ስኻ ትደልዮ ክትመሃሮ ከም ስኪል ከተጥርዮ ትደልሲ ክንደይ ዓመታት፣ 4 5 ዓመት ኮሌጅ ምኻድ ከማን ኣይድልየካን እዩ በዚ ሎሚ። ሕጂ ዘድልየካ እስኻ ቀዳማይ ነገር ንስለ ሰልዲ ክገብር በቃ ሰርቫይቭ ክገብር ኢልካ ክትነብር የብልካን። ንሽዑ ንቁሩብ ግዜ ስጋዕ ሰርቫይቭ ክትገብር ኦኬ ክትነብር እንዲኻ፣ ዳሕራይ ግን በቃ በርን ኣውት ኮይንካ እንዳፀላእካዮ ሂወትካ በቃ ከምዚ ጣዕሳ እንዳኾነ በቃ ከም ፀልማት እዩ ዝኸውን። እንተ ደኣ እስኻ ግን ስራሕካ እንታይ ክኸውን ዘለዎ ትፈትዎ ነገር ሲ፣ እቲ ትፈትዎ ነገር ሲ ከመይ ጌርካ ከም ትኽፈለሉ ትገብር ማለት እዩ። በዚ ሕጂ ግዜ ዘለናዮ ከዓኒ ብዙሕ ነገር ኣሎ። እቲ ትፈትዎ ነገር ሲ ኣብ ኢድካ ክትክፈለሉ ከም ትኽእል፣ ከመይ ጌርካስ ናብ ገንዘብ፣ ምክንያቱ ብዘይ ገንዘብ ዳርጋ ሰርቫይቭ ንክትገብር ከቢድ ስለ ዝኾነ፣ ከመይ ጌርና እቲ ንፈትዎ ነገር ስኪል ሲ ከመይ ጌርና ንኽፈለሉ ንኸውን። እዚ ኸዓ በቃ ኣልሓምዱሊላህ ዳርጋ ሶሻል ሜድያ ሲ መፂኡ ነዚስ በቃ ቀሊል ከም ድኸውን ገይርዎ ማለት እዩ። ሰብሲ ወላ መግቢ ምስራሕ ድፈቱስ ኣብ ገዝኡ ኮይኑ መግቢ እንዳሰርሐ ኣብ ሶሻል ሜድያ ፖስት እንዳገበረ ሲ በቃ ሰልዲ ብገዝኡ ኮፍ ኢሉ ከም ድገብር ግዜ ኢና በፂሕና ማለት እዩ። ሕጂ እቲ ዘለና ነገራት ንክንጥቀመሉስ ቅድሚ ምውሳንካ፣ ሕጂ ብዙሕ ሰብ ይርአ ኮሌጅ ይኣቱ ወይ ገለ ምሽ በቃ ክንደይ ገንዘብ ተለቂሑ ገለ ይኣቱ ገለ ምሽ 4 5 ዓመት ኣሕሊፉ ገሊኡ ሰብ 2 ዓመት መሃር ምሽ መሊሱ ከም ብሓድሽ ኣይፈትኾን ሜጀር ኢሉ ካልእ ሜጀር ይቕይር። መሊሱ ከዓ 4 5 ዓመት ሽዑ ከዓ ኣብቲ ስራሕ ዓለም ምስ ኣተዎ፣ ምስ ተመረቐ ኣብቲ ስራሕ ዓለም ምስ ኣተዎ ከዓ ከምዚ ዘይመሰለኒ እዚ ኩሉ ሕጂ ገንዘበይን ሂወተይን ኣጥፊአስ ከምዚ ኢለ ክነብር ማለት ኢሉ በቃ ደይ ሕጉስ ሂወት ይነብር ማለት እዩ። ሕጂ ብቕድሚ እዚ ኩሉ ምግባርካ ግን በቃ እታ ዝተኻእለትካ በቃ ዓብ ኢንቨስትመንት ኣብ ሂወትካ ትገብሮ ሲ ላይፍ ኮች ክትገብር ከለኻ እዩ። ምክንያቱስ ወላ ተርኢናዮ ከምዚ ኩዕሾ እግሪ ድዩ ዝኾነ ጌማት ኣብ ዓለም ዝኾነ ነገር ሲ ኮች ኣለዎም። ብዘይ ኮች በይኖም ስቕ ኢሎም ትሬን ኣይገብሩን። ጠፊኦም ኣይኮኑ፣ ንሶም እዮም ዝገብርዎ ትሬኒንግ። ግን ሓደ ሰብ ጋይድ ዝገብሮም ሰብ የድልዮም እዩ፣ ምኩር ሰብ ገለ ማለት እዩ። ሕጂ እንተ ደኣ ላይፍ ኮች ኦረዲ ሃሊካ ኮይኑ፣ ሕጂ ንሕና ከመይ ንሪኦ መብዛሕትኡ ግዜ ብፍላይ ኣብ ሕብረተሰብና ማለት እዩ፣ ሕጂ እሞ ምዚ ክራይ ገዛ ዘለኒ፣ ምዚ ቢልስ ዘለኒ እንዳ እሞ ከመይ ገይረ ንላይፍ ኮች ካ ኤክስትራ ክኸፍል ኣየዋፀንን እዩ ገለ ይብል። ሕጂ ነታ ኣማውንት ንኸይከፍላ ክብል ሲ ዳርጋ 10 ታይምስ ናይቲ ኣማውንት ከእትዎ ዝግብኦ ነቲ ላይፍ ኮች ዝኸፍሎ ክንድኡ ከእቱ ክእል ምዃኑ ሂወቱ በቃ ዳርጋ 360 ኣብ ትሕቲ ረብሲ ክትቅየር ከም ትኽእል ብሓይሊ ረብስ ይስሕቶ። ብሰንኪ እዚኣ ሓንቲ ከምዛ ሕጂ ምሻ ንሕናስ ኩሉ ሰብሲ ክራይ ገዛ ይካረ እሞ ኣማራፂ ስለ ዘይብሉ ኣብ ደኣተዎ ስራሕ ኣትዩ ናይ ክራይ ገዛ ከይዱ ኣፎርድ ገይሩ ይኸፍላ ምሽ መታን ሆምለስ ንኸይከውን። ልክዕ ላይፍ ኮች ከዓ ልክዕ ከምኡ ኢኻ ክትገብሮ ዘለካ። ምክንያቱስ ሂወትካስ ሓንቲ ግዜ ኢኻ ትነብራ፣ እታ ሓንቲ ግዜ ትነብራ እንተ ደኣ ከሲርካያ ካብኡ ዝዓቢ ክሳራ ኣሎ ኢላ ኣነ ኣይሓስብን እየ። ሕጂ ነዞም ትምህርቲ እንታይ ኢና ክንገብር ገለ ኢሎም ስታክ ዝኾኑ ቀዳመይቲ በቃ ደሲዥን ክወስድዋ ዘለዎም ኣብ ነብሶም ኢንቨስት ገይሮም ሓደ ምኩር ላይፍ ኮች ይቆፅሩ ምሽ ሽዑኡ እንታይ እዩ ዘድልዮም። ምክንያቱስ ኩሉ ትገብሮ ኣብ ሂወትካ ሲ ዕላማ ዘለዎን ንዓኻ ዕጋበት ዝፈጥረልካን ክኸውን ኣለዎ ንነዊሕ እንዳረኣኻ ማለት እዩ። ከምኡ ክኸውን እንተኮይኑ ከዓኒ ሰብ ገይርዎ። ሕጂ ብዙሕ ኣብ ሕብረተሰብና ዘሎ ካልኣይ ጎደሎታት ሰብ ዝገበሮ ብዙሕ ንገብር፣ ንወፅእ ወፃኢ ምሽ፣ ኦ ድሓነይ ሓበሻ ከምዚ ገይሮም እንዲዮም፣ ሓበሻ ከምዚ ንግበር፣ ድሓን እቲ ሓደ ከምዚ እንዲ ገይሩ፣ በቃ ክንዲ ኮፍ ኢልና ሓሲብና እዚ ምሳይ ይኸይድ ድዩ ከመይ እዩ ገለ ከይሓሰብና ደድገበሮ ሰብ ንገብር። እንተ ደኣ ባዕልና ግን ኮፍ ኢልና እቲ ናትና ክሪኤቲቪቲ ረቢ ዝሃበና እንተተጠቂምናሉ፣ በቃ ንሪኦም ኣለና ኢና። The same ኣንሕና ከማና ደቂ 9 ወርሒ ገለ ከለዉ፣ ኢሚግራንት ከማና ከለዉ ሲ፣ በዓል ኢላን ማስክ ገለ ማለት እዩ፣ ናሳ ገለ ይኸዱ ኣለዉ ሓቀይ። ሕጅስ ንምንታይ እዮም እሶም ሓንቲ ኮድ ክራክ ገይሮም ኣለዉ ማለት እዩ፣ ሓንቲ ምስጢር ፈሊጦም ኣለዉ። እሳ ከዓኒ እቲ ፈጣሪ ዝሃቦም ተኽእሎ ኣሚኖምሉ ስለ ዘሎ፣ ኣሚኖምሉ ይሰርሑሉ ይረኽብዎ ኸዓ። ሕጂ ንሕና ግን ከምዚ እቲ እምነት ስለ ዘየለ በቃ ንድሕሪት ንጉተት ስለ ዘለና፣ በቃ እታ ስቴፕ ወሲድና ላይፍ ኮች ጌርና። I mean ብፍላይ ሎምሲ ሕጂ ፎር ኤግዛምፕል ናትና ኣብ ሰምሳል ኣካደምስ ንሰብሲ ከከም ኣፎርድ ዝገብሮ ፓኬጅ ኣለና። ኩሉ ሰብ ኣይኮነን ላዕሊ ፓኬጅ ክወስድ ዝኽእል፣ ከከም ዓቕሙ ግን እንዳወሓደ፣ ልክዕ ከምዚ ናይ ጂም ሜምበርሺፕ ትኣትዎ፣ ልክዕ ከምኡ ዳርጋ ሳብስክሪፕሽን ጌርካ ከማን ክትመሃር ከም ትኽእል ጌርና ኢና፣ ጌርናዮ ንኩሉ ሰብ መታን ክሕገዝ ማለት እዩ። ሶ ኣነ ዝብል ሲ እታ ቀዳመይቲ ክገብሮ ዘለዎም ሰብ is ላይፍ ኮች ክህልወካ፣ ቢካዝ ክንደይ ዓመታት ኣብ ሂወትካ ሴቭ ትገብር፣ እቲ ምርጫታት ኣብ ሂወትካ ትወስዶ እውን በቃ ቁኑዕ ምርጫ ትወስድ ምሻ ኣሎ። እዎ። ባረከላሁ ፊኪ ሰምሃር። ጠይብ፣ ናብቲ ናይ ኣሰራርሓኹም እስኺ ትሰርሕሉ፣ ማለት ከምቲ ዝረኣኽዎ ማለት እዩ፣ ዝተፈላለየ ኣርእስትታት ዘለዎ ወይ ከዓ ዝተፈላለየ ብደረጃታት ትኸዶ ክኸውን ይኽእል ኣብቲ ናይ ክመሃሮ ዘሎ ወይ ከዓ ፕራክቲካል ክገብሮ ዘሎ ወይ ከተምህርዎ ንስኻትኩም ብሓፈሽኡ ማለት እዩ። ማለት ሓደ ስርዓታዊ ዝኾነ፣ ነዚ ንምቕያር ስርዓታዊ ብዝኾነ መንገዲ ድዩ ዝኸይድ ወይሲ ምስቲ ናይ ሰብ ኩነታት ንዕኡ እንዳረኣኻ ኢኻ ትቕይሮ ወይሲ ናትኩም ንስኻትኩም መደብን ገለን ስርዓት ኣለኩም? እቲ መደባት ንኣብነት ካብቲ መደባት እዚ ሓደ ሓደ ነገራት እንተገለጽክና፣ ሕጂ ምናልባት ኣልዒልናያ ዝነበርና ስኒ ከምዚ ናይ ሙሉእ ዕድመ ትምህርትን ዕብየትን ትብል፣ እቲ ላይፍ ሎንግ ለርኒንግ ኤንድ ግሮውዝ ትብል፣ እዚ ሓደ ከምዚ ዘለዓልናዮ ኮይኑ ስማዓኒ፣ ምናልባት ምስኡ ተኣሳሲሩ። ግን ብዛዕባ ሓታ ፋይናንስ ጉዳያት እውን ኣሎ። ናይ ፋይናንስ ምርግጋኣት ናጽነትን ገለ ዝብል እዚታት ሕጂ ዓበይቲ ነገራት እዩ። ምናልባት ኣብቲ ናይ ፋይናንስ ከመይ ሓደ ሰብ እቲ ናቱ ቁጠባዊ ጉዳይ ከመይ ገይሩ ክኸይድ ከም ዘለዎ ዘምህር ጉዳይ ድዩ ወይሲ ብኸመይ? እስኪ እቲ ንገረኒ፣ ምናልባት እቲ ኣሰራርሓኹምን እቲ ሕግታት ዘለኩም ነገራት። ሕጂ እቲ ናትና ኣሰራርሓ ሓደ ንኩሉ ሰብ በቃ ኣፎርድ ክገብራ ዝኽእል ሰሙናዊ ንህቦ ሜንቶርሽፕ ኣሎ። ብትግርኛ ኮይኑ ዳርጋ ብጥርሑስ እቲ ብዙሕ ነገራት ትወስደሉ ትኽእል መዳይ ኣሎ እንዲ። ካብኡ ዝተረፈ ሰብ ኖ ኖ ኣነ በቃ ካብዚኣ ናብዚኣ ክኸይድ እየ ዝብል ከዓኒ ፓኬጅ እንዳመረፀ ይኸይድ ማለት እዩ። እታ ዝወሓደት ግን እታ ሰሙናዊት ኣላትና፣ ቡክ ክለብ ከ ኣለና። እዚ ክልቲኡ ሕጂ ፍሪ፣ እቲ ቡክ ክለብ ምስታፍ ፍሪ እዩ። ከንብብ ንዝደሊ ኦር ክሰሚዑ ኣብኡ ከሎ እታ መፅሓፍ ምንባብ ዘይፈቱ ሰሚዑ ንክርዳእን፣ እቲ ሓደ ከዓ ሜንቶርሽፕ እቲ ሰሙናዊ ንገብሮ ማለት እዩ። ሕጂ ኣብ ናይ ቁጠባ ክንምፅእ ከለና ከዓ እቲ ስትራክቸር መብዛሕትኡ ሰብ ዘድልዮ ዳርጋ ፆሚቕና ናትና ስትራክቸር ኣለና። ግን ካብቲ ዘውፀናዮ ፆሚቕና ንሕና ምስቲ ሰብ ዝኸይድ ካብቲ ሰብ ኢና ንምርኮስ ማለት እዩ። ሕጂ ገሊኡ ሰብ ጥዕንኡ ገለ በቃ ፅቡቕ ይከታተል ንፉዕ ገለ ኸውን፣ ኣብታ ናቱ ፋይናንሻል ግን ፀገም ስትራግል ዝገብር ይኸውን እሞ ኦኬ እዚ ሰብ እዚ ቀንዲ ኣብታ ፋይናንሻል እዩ ዘድልዮ ማለት እዩ። ሽዑ ኣብታ ፋይናንሻል ፎከስ ንገብር ማለት እዩ። ፋይናንሻል ሳ ፅቡቕ ምስ ኮነት ደን ሽዑ ናብቲ ካልእ ነገራት ክሰግር ተደልዩ ምሳና ክቕፅል ተደልዩ ከዓ ከምኡ ሓዳሩ ድዩ ወላ ካልእ ነገራት ክቕፅል ተደልዩ በብስቴፕ ይኸዶ ማለት እዩ። ብሕፅር ዝበላ ክገብረ እንተኮይነ እተን ስትራክቸር ናይ ሂወት ንሰብ ኣድልዮ እየን ዝበሃላ ግን ዳርጋ 10 ኣለዋና። እሰን ከዓ ሓደ እቲ እምነትካ፣ እታ ቀዳመይቲ እታ እምነት እያ ማለት እዩ። እታ እምነት ከመይ ጌርና ንቕይራ፣ ድሕሪኡ ብዛዕባ ኣተሓሳስባ ኣሎ፣ ብዛዕባ ጥዕና ኣሎ፣ ብዛዕባ ርክባት ምስ ሰብ ኣሎ፣ ዕላማኻ ኣሎ፣ ፍልጠት ኣሎ፣ ካልእ ከዓኒ ብዛዕባ ናይ ሰልዲ ከም ዝበልካ ማለት እዩ፣ ብዛዕባ ናይ ፋይናንሻል ናይ ቁጠባ ጉዳይ ከዓ ኣሎ። ሕጂ ናይ ቁጠባ ጉዳይ ከዓ ሎምሲ ከምቲ ዓንተወይ ዝገለፅናዮስ ብጣዕሚ ኢዚ ኮይኑ እዩ። ከመይ ገይሩ ሰብ ንክኽፈል ሲ ግድን ኣይኮነን ዘይትፈትዎ ስራሕ እንዳሰራሕካ፣ በቃ ሓደ ካብቲ ኣንሕና ክንሕግዞ እንደሊ ሰብ ሲ ኣብ ደይፈትዎ ስራሕ ተፀሚዱ ንኸይነብር እዩ። ምክንያቱስ ስራሕ ሲ ንነዊሕ ግዜ ንገብሮ ነገር እዩ። በቃ ዳርጋ ዝበዝሐት ሰብ ሲ ስጋዕ 60 70 ዕድሚ ይሰርሕ እዩ። ሶ እዚ ክንድው ዓመታት እሞ ከዓ መዓልቲ ከዓኒ መብዛሕትኡ ግዜ ሰብ 8 ሰዓት ይህቦ ንስርሑ። 8 ሰዓት ክትህቦ ከለካ ንስራሕካስ ክንዲ ምንታይ ከ ሓይልን ኢፈርትን ይጠፍእ ኣሎ ኣብቲ መዓልቲ። እሞ ኸ በቃ ነታ ናትካ ኤክስፐንስ ድዩ ነቲ ወፃኢታት ንክሽፍነልካ ጥራሕ ኢልካስ ኣብ ደይ ትፈትዎ ሕክምና ደይ ትፈቱ ኮይንካ ኣብ ሕክምና በቃ ተፀሚምካ ትሰርሕ ገለ። ሕጂ እዚታት ንሕግዞ ንሰብ ማለት እዩ። ኣብ ምንታይ እሱ ድፈትዎ እንታይ እዩ? ዳርጋ ሎሚ ሲ ኣልሓምዱሊላህ በቃ ዓብይ ተውህቦ እዩ ዘሎ። እሱ ከዓ እንታይ እዩ? ብናትካ እቲ ሃቢት ንብሎ ከምዚ ሆቢ ንብሎ ሲ ዝፈትዎ ሰብ ሎምስ ወላ ለሰይ ቮሊቦል ምፅዋት ትፈቱ፣ ቮሊቦል እናተፃወተ ከሎ ሰልዲ ክገብር ክእል ኢሎም። ከምኡ እዩ ዓይነት ግዜ ኢና በፂሕና ዘለና። ሶ እንታይ እዩ ድፈቱ ቅድም ነቲ ሰብ ምሽ ዲስካቨር ንክገብር ምሽ ንሕግዞ። እቲ ሰብ ምስ ፈለጠ ምስ ተረድኦ ኣነ ኣብ ከምዚ እየ ዝፈቱ ሓይለይ ኣብ ከምዚ እዩ ምስ በለ ሽዑ ከመይ ገይሩ ገንዘብ ብከምኡ እዩ ክገብር ከዓ ስቴፕ ባይ ስቴፕ ንሕግዞ ማለት እዩ፣ ስጋዕ ኣብኡ ድበፅሕ ማለት እዩ። እዋ ሓንቲ ብዝጠቐስክያ ነገር ኣላ፣ ምናልባት ብካልእ ከይርድኦም እምነት ምቕያር ትብል ኣቢልክ ነክስ ከምዚ ሃይማኖት ከይመስሎም፣ ሃይማኖት ምቕያር ከይመስሎም። ስለዚ እንታይ ማለት እዩ እምነት? ገለ ከምኡ ከይሓስብ ሰብ። ያ ፅቡቅ ኣለካ። ሕጂ እምነት እንታይ ዳርጋ ምቕያር እውን ክኸውን ይኽእል እዩ ዳርጋ። ሕጂ እንታይ ናይ እምነት ነገር ንሓንቲ ንሓደ እንታይ ተረድኦ ንሓደ ኣዳልቲ ኮይኑ ሓደ ሰብ ዓብዪ እንዲ ዝመፀካ ዘሎ ቆልዓ ስለ ዘይኮነ እታ ቀዳመይቲ እቲ እምነቱ ሲ ስለ ድፀንሖ ድዩ ሒዝዎ ዘሎ ወላስ ኩላትና ሲ ሕጂ ኣስላማይ ዲኻ ክርስትያን ዲኻ ኮይንካ ገለ ስድራኻ ከምኡ ስለ ዝፀንሑ መብዛሕትና ሱቕ ኢልና ንወስዶ እቲ ሃይማኖት just because ኣቦታትና ስለ ዝነበሩ። እንተ ደኣ ናይ ብሓቂ እምነት ኣብ ፈጣሪ ኣለና ኮይኑ ግን ፅባሕ ንጎ በይንና ኢና ክንቀርብ ኣብ ቅድሚ ፈጣሪ ኣብታ መዓልቲ ፍርዲ ማለት እዩ። ሕጂ እሱስ ሓሲብናሉ ዲና? እሱ ኸ ከምኡ ምስ ዓበና ሲ ናትና ባዕልና ሓሲብና ኦኬ ስድራይ ሲ ከምዚ ሃይማኖት ኣለዎም፣ ኦኬ ኣነ ኸ እንታይ እዩ ኣየናይ እቲ ሓቂ ሰርች ጌርና ባዕልና ሓሲብና መሪፅና ኣበይና ብናትና ዕላማ ብናትና ምርጫ ክኸውን ኣለዎ። ሶ እታ ቀዳመይቲ እዚኣ ኢና በቃ እንሻሎ እስኻስ ሓሲብካሉ ዲኻ ኣብታ ዘለኻያ ሃይማኖት? It doesn't matter ዝኾነ ትኹን ሰብ ናፅነት ኣለዎ ድደለዮ ሃይማኖት ክሕዝ ማለት እዩ። ግን ብምርጭኡ ድዩ ወላስ ስለ ዝፀንሖ? ሕጂ ኩሉ እቲ ስራሕ ምሳና ክሰርሕ ተኮይኑ ሲ ኩሉ እቲ ድሰርሖስ ምርጫ ናቱ እዩ። ብናይ ሰብ ምርጫ ወይ ብናይ ሃገር ወይ ብናይ ሶሳይቲ ብናይ ሰብ ብናይ ስድርኡ ብናይ ገለ ዘይኮነስ ብናቱ ምርጫ ዕጋበት ክህልዎ ተኮይኑ ከዓ at the end of the day ናቱ ምርጫ ተነቢሩ እዩ ሰብ ዕጋበት ዘለዎ። ካልኣይ ከዓ እዚ እቲ ሓደ ናይ ሰብ ራይት ማለት እዩ። ዳርጋ ግቡእካ እዩ ምርጫኻ ክትነብር ሲ ግቡእካ እዩ። ሶ እታ ናይ ሃይማኖት ጉዳይ ሲ እዚኣ እያ። ሽዑ እንተ ደኣ ኦኬ ኣነ እዚኣ እየ ተኢሉ ብኡ at the end of the day ሓደ ፈጣሪ እንድዩ ዘሎ። ኣብቲ ፈጣሪ ዘለዎ እምነት ሽዑ ነደልድሎ። Whether ኣስላማይ ድዩ ክርስትያን ድዩ ዋላ ዝኾነ ይኹን ኣብ ፈጣሪ ዝኣምን ሰብ ተኮይኑ ፈጣሪኻስ ክንዲ ምንታይ ዕድል ሂብካ ከም ዘሎ ሽዑ ከም ድሪኦ ንገብሮ ማለት እዩ። ስለዚ ሕጂ ኣይ ቲንክ ከም ዝመስለኒ ኣብ ምርጭኡ ከተኩር ኣሎ። ከምዚ ባህላዊ ልምዲ ወይ ከዓ ከምዚ ወይ ብናይ ኣቦታት ፀኒሑ ገለ ዘይኮነስ እሱ ዝኾነ ነገር ፈሊጡ ዓይኑን ርእዩ ተገንዚቡ ኣሚኑሉ ነቲ ጉዳይ ክሕዞ ግባእ ንማለት ይመስለኒ። ልክዕ። ስለዚ ሕጂ ኦኬ፣ ጠይብ፣ ኣብ ካልእ ነገራት ኣሎ ሕጂ ምስ ዝተተሓዘ ንኣብነት ሕጂ ገለ ገለ ኣብ ሃገርና እኮ ብዙሕ የለን። ምናልባት ኣብ ኣውሮፓ ገለ ማለት ናታቶም ፆታ ዝቐይሩ ተረዲእክኒ? ሓደ ሓደ ሰብሲ ወይ ከዓ ብናይ ሰንኪ ናይ ሆርሞን ድዩ ናይ ገለ ገለ ነገር ዝኾነ ሰብ ሃል ነዚ ንምቕያር ትገብርዎ ነገር ኣሎ ወይ ምሳኻትኩም ዝተሓዝ ነገር ኣለዎ እዚ? ሕጂ ንምቕያር ነቲ ሰብ ናበይ ንኽቕየር? ማለት ሕጂ ሓደ ወዲ ኮይኑ ስኒ ኣነ ጓል እየ ኢሉ ኣምን ንነብሱ። እሱ ወዲ ተባዕታይ እንከሎ እታ ነብሱ ስኒ ከም ጓል ኣንስተይቲ ኣካይድኡ ወላ ገለ ብምንታይ ሆርሞናዊ ጉዳይ እዩ። ስለዚ ሕጂ ሃል ነዚ ስኒ ከመይ ጌርካ ከተእምኖ? እስኻስ ወዲ ኢኻ ኢልካ ከተእምኖ? ምናልባት ምስኡ እተሓዝ ከይከውን ኢለ እየ እሞ ትንክፍ ኣቢልክዮ ክትሓልፊ። ሕጂ ሓደ እቲ ሰብ ናባኻ ክምፅእ ከሎ ተጠራጢሩ ኣሎ ማለት እዩ። ተጠራጢሩ እንተሎ ከዓ ዝኾነ እሱ ልክዕ ዘይፈለጦ ሓቂ ኣሎ ማለት እዩ። ሶ ንዕኡ ከዓኒ ሓደ ኣሎ ሰብ ሰኣን ምፍላጥ ኣብ ባህሊ ክልቲኡ ዝፍጠር ሰብ ኣሎ። ገሊኡ ሰብ ከዓ ናይ ሓደ ነገር ዝበዝሐ ዝፍጠር ሰብ ኣሎ እንዲ። ገሊኡ ሰብ ከዓ ኣሎ ባዕሉ ጅስ ምስ ዓበየ ብሰንኪ ኣመጋግባ ድዩ ብሰንኪ ፅልዋ ናይ ሰብ ድዩ ከምኡ ኮይኑ ዝስምዖ ከዓ ኣሎ። ከምቲ ዓንቲ ወይ ሃመማ ዝበልካዮ ቆልዓ ዝኣተዎ ኮይኑ ዝስምዖ ከምኡ ከዓ ብዙሕ ሰብ ኣሎ። ሕጂ ኣየናይ እዩ ካብዚኦም ሲ ቅድም ንፈላልዮ ንፈልጦ ማለት እዩ። እዚ ከዓ ሕክምና ከድሊ ማለት እዩ። ምክንያቱ ኣሕና ቸክ ክንገብሮ ይንኽእል ኢና፣ ግድን ሕክምና ክገብር ኣለዎ። እቲ ናቱ ተፈጥሮ ሲ ከመይ እዩ ተፈጢሩ ዘሎ? ከምዚ ከም ክልቲኡ ድዩ ተፈጢሩ ዘሎ ወላስ ሓሲብዎ ድዩ ወላ ስምዒት ጥራሕ እዩ ገለ? ሕጂ ምክንያቱ ኣብዚ ሕጂ ግዜ ከምዚ ትረንድ እዩ ኮይኑ፣ ከምዚ ፋሽን ከምኡ ኮይኑ ምሻሎ፣ ከምዚ ኪሪያሲቲ ሰብ ኢሉ ሲ በቃ ከምዚ ብሰንኪ ፅልዋ ዘለዎ ኣብ ከባቢኡ ሲ ናብ ከምኡ ከም ዝቕየር ዝኸውነሉ ግዜ እዩ ዘሎ። ካልኣይ ከዓኒ ኣመጋግባ ብዙሕ ኣሎ። እቲ ናይ ወዲ ሆርሞንስ ናብ ናይ ጓል ሆርሞንስ ከም ዝበዝሖ ይገብሮ ነቲ ወዲ ሞ ሽዑ ብሰንኪ እቲ ኣብቲ መግቢ ዘሎ ሆርሞንስ ዝግበር ንመሸጣ ኢሉ ዝግበር ገለ እሱ ከዓ ተራ ኣለዎ እዩ። ሕጂ እዚ ኩሉ ላይፍ ስታይሉ እንተ ደኣ ኣመዓራርዩ እቲ ሰብ ግን ዳሕራይ ኣተሓሳስብኡን እቲ ምርጭኡን ስለ ዝቕየር መጀመርታ ግን ብምልእታ እታ ላይፍ ስታይል ተን ክገልፀን ዝፀናሕኩ ኩለን ክቕየራ ክፍትና ኣለወን። ኣብ ምንታይ እየን ዘለዋ ብምልአን። ሕጂ ገሊኡ ሰብ ሰኣን ብሰንኪ እቲ ናቱ ናይ ቁጠባዊ ድዩ ወይ ናይ ገለ ምሽ ኣይሕጎስን፣ ብኸምኡ ስለ ዘይተሓጎሰስ ንኻልእ ነገር ይፀሉ ኣብ ህይወቱ ወይ ብሓዳሩ ወይ ገለ ብሕጉስ ምሽ ኣይኮኑን ንኻልእ ነገር ኣብ ህይወቱ ይፀሉ። ሕጂ ከምዚ ሰንሰለት እዩ ህይወት። ሕጂ ብምልእታ እታ ሰንሰለት ከዓ ደልዳላ ክትኮን ኣለዋ፣ ባላንስ ክትኮን። እቲ ሓደ ላዕሊ እቲ ሓደ ታሕቲ ተኮይኑ ኣቢላ ኣቢላ ነታ ላዕሊ ዘላ ክትፀልዋ እያ። ከም ዘይተሐጉሰካ ከም ዘይተዕግበካ ክትኮና ሽዑ ገለ ነገራት ክትርኢ ክትጅምር ኢኻ ከምዚ። ምክንያቱ እንታይ ኢኻ ነታ ነብስኻ ሳቲስፋይ እንዲኻ ክትገብራ ትፍትን ዘለኻ ከተዕግባ ትፍትን ኣለኻ። ሶ ካብቲ ተፈጥሯዊ ነገር ትወፅእ ወይ ከዓኒ ብዙሕ ነገራት ዘየድሊ ነገራት እንዳበልካ ትኸድ እንዳዳሃሰስካ ትኸይድ ማለት እዩ። ኣይዋ፣ ባረከላ ፊኪ። ጠይብ፣ ምናልባት ትንክፍ ከነብሎ ብብዝሒ ብፍላይ ኣብ ኤርትራውያን ዝጋጠም ማለት እዩ። ኣብ ሰብኣይን ሰበይትን እዚ ጉዳይ እዚ ኣብ ሰብኣይን ሰበይትን ሲ ዝጋጠም ፀገማት ጎሊሑ ዝረኣይ ነገራት ሰብ ክቕይሮ ዘለዎ ንነብሱ ይኹን ወይ ከዓ እታ ከም ፋሚሊ ክቕይሩ ዝግብኦም ሰብኣይን ሰበይትን ብፍላይ ኣብ መንጎኦም ዘሎ ነገራት እስኺ ካብ ተጋጠመኪ ካብ ዝረኣኽዮ ሞኒክ መብዛሕትኡ ሰብ ብከምዚ ጎድኒ ድኹም ስለ ዝኾነ እዩ ከም ንሕና ከም ኤርትራውያን ወይ ከዓ ኣብ ጓል ኣንስተይቲ ወይ ኣብ ወዲ ተባዕታይ። ስለዚ እዚ እንድሕር ቀይሮሞ ምናልባት ክቕይር ይኽእል ሓያቶም ትብሎ ነገራት እንታይ እንታይ ክትጠቕስልና ትኽእል እዩ? እቲኣ ሕቶ ንኽትንፀረለይ፣ ኣብ መርዓ ኣብ ኦልሬዲ ኣብ ሓዳር ዘለዎ ወላስ ብመጀመርትኡ ናብ ሓዳር ከይኣትዉ? ኣብ ሓዳር ዘለዉ ምናልባት እንድሕር ተዛሪብና ኣሎ፣ ምክንያቱ ኣብ ሓዳር ኣትዮም እሳቶም ቻሌንጅ ዝገብርዎ ነገራት ኣሎ ኣብቲ ውሽጢ። ሓደ ሰብኣይ ሓንቲ ሰበይቲ ክልቲኦም ተማራዕዮም፣ እሳ ኣብ ካልእ ፋሚሊ ዝነበራ ጠባይን ንሱ ኣብ ካልእ ዝነበረ ጠባይ ስለ ዝኾነ፣ እዞም ክልቲኦም ዝተፈላለየ ዝኾነ ጠባያትን ኣተዓባብያን ዘለዎም ሲ ኣብ ሓደ መፂኦም ሓደ ንክኾኑ ንዘጋጥሞም ነገራት ማለት እዩ። እዚ ግን ኣብ ሓዳር ተበልና ይሓይሽ መስለኒ፣ ወይ ቅድሚኡ ዝነበረ ኮ ድሓን ኣብ ምርጫ ከመይ ክገብር ኣለዎ ምናልባት ክንውሓና ከይክእል ምስቲ ዘለና ግዜ። ግን ሰብ ሓዳር ኮይኖም ንዘጋጥሞም ነገራት ከመይ ክኾኑ ኣለዎም ሳክሰስ ንክኾኑ? ብመጀመርቱ ቅድሚኡ እንድያ ትጅመር፣ ከመይ ጌርካ እንታይ ሰብ ትመርፅ? ምክንያቱ ናትካ ኦልሬዲ ቫልዩ ክህልወካ ኣለዎ ቅድሚ ምምርዓውካ። እሳ እንተ ደኣ ስሒትካ ዳርጋ ሓዳርካ በቃ ሰንከልከል እንዳበለ እዩ ዝነብር። ምክንያቱ ናብቲ ናትካ ቫልዩ ንኸተምፅኦ ንሓደ ሰብ ከምቲ ዝበልኩካ እዩ፣ ሰብ ምርጩ እዩ ዝነብር። ካብ ምርጩ ወፂኡ ክነብር ተኮይኑ ከይተሓጎሰ ክነብር እዩ ማለት እዩ። እንተ ደኣ ኦልሬዲ ብቲ ሓዳር ኣቲና ኣለና ግን እቲ መብዛሕትኡ ግዜ ንሓበሻ ጥራሕ ከማን ኣይኮነን፣ ንኩሉ ምስ ኩሎም ቶላ ምስ ፃዕዱ ክሰርሕ ከለኹ ዳርጋ the same ሽግር እዩ ዘለና። እሱ ከዓ እንታይ እዩ? እቲ ናትና ሮልስ ዘይምፍላጥ። ሕጂ ከመይ ንኸይድ ብሓበሻ ክንከዶ ተኮይንና ማለት እዩ። ዳርጋ ኣብ ባህሊ ናትና ሲ ብባህሊ ዝተዋሃበና ሮል ኣሎ። ጓል ከምዚ ትገብር፣ ወዲ ከምዚ ገብር። ሕጂ እዚ ባህሊ እዩ ደኣ እምበር ኣብ ሓዳር ዝእቱ ነገር ክህሉ ኣይግብኦን እዩ ነይሩ። ምክንያቱ ንምንታይ ከዓ እሱ ልክዕ ዓለም ትቕየር ስለ ዘላ ምስቲ ዓለም እንተ ደኣ ዘይከድካ ዳሕራይ ኣጌንስት እንዳተባኣስካ ነቲ ፋይት እናገበርካ ኢኻ ትነብር ማለት እዩ። ኣብ ፍሕፍሐ ትነብር ማለት እዩ። ካብ ከምኡ ግን ኦኬ ዓለም ትቕየር ኣላ ምሽ፣ ከመይ ጌርካ ንስኻ ምስቲ ዓለም ትቕየሮ ዘላስ ንጥቕምኻ ትቕይሮ ክትሓስብ ኣለካ። ግድን ኖ ኣነ ባህለይ ከምዚኣ እያ ገለ ኢልካ ሲ ኣብ ሓደ ክትነቅፅ ከምዚ የብልካን። ምክንያቱ ሰብ ኢና ንሕና ኢልና ኢና ዓንተ ወይ ምርጫ ኣለና ከም ድሌትና ክንገብራ። እዚ በቃ ዝተዋህበና ብፈጣሪና ዘለና ምርጫ ስለ ዝኾነ as long as ንወላ ሓደ ሰብ ዘይጎድእ ይኹን እቲ ምርጫና ክንገብሮ መሰልና እዩ። ሕጂ ከምኡ ተኮይኑ ከዓኒ እቲ ሮል ናይ ክልቴና ሰብኣይን ሰበይትን ኮይንና ኢና ነውፅኦ ዝግባእ። ባህሊ ገዲፍና ገለ ገዲፍና ገለ ገዲፍና ኣብ ምንታይ እዩ ሓይልና? ክልቴናስ ልክዕ ከምዚ ዝተፈላለየ ግዜስ ከምዚ ኣኼባ ከምኡ ዳርጋ ክንገብር ኣለና። እንታይ እዩ ሕምቀትና ክንላላለ እሞ ካብ ሓደ ሰብ ኣብ ሕምቀቱ ዝነብር ኣብቲ ዘይፈትዎ ነገር፣ ኦ ኣነ እዚኣ ፈቱ እሞ እዚኣ፣ ንስኻ ብምንታይ ትጅምር? እቲ ኣብ ሓዳርካ ዘሎ ክትገብሮም ዘለካ ምሽ ትዝርዝሮ ብሓንሳብ ኮይንካ ከምዚ የድልየና፣ ከምዚ የድልየና፣ ከምዚ የድልየና፣ ከምዚ የድልየና። ኦኬ መና እዩ እዝን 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 ክወስድ ሽዑ? ሽዑ ክትወስድ ከለኻ ከዓኒ ቅድም እቲ ትፈትዎ ምሽ ትወስድ። ሕጂ ኣብ ኮንስሊንግ ክንገብር ከለና ናይ መርዓ እሳ ኢና ጌርና ነቲ ሰብ ሰላም ነእትወሉ እቲ ሓዳሩ ማለት እዩ። ትዝርዝሮ ኩሉ ሽዑ እቲ ሰብ ነናቱ ቅድም ድፈትዎ ወስድ ምሽ፣ ሽዑ ኣለዋ ግረይ ከዓ ክልቲኦም ዘይፈትወን። ኣብዚ መኖም እዩ እንታይ ሳክሪፋይስ ገይሩ እዩ ክወስደን ተማቒልካ እተን ሮል ናትካ ብሓላፍነት ተጌርካየን ምክብባርን ፍቕርን እንዳመፀ ይኸይድ ማለት እዩ። ያ ባረከላ ፊክ፣ ሽኩረን። ኣይ ቲንክ ሓንቲ መዓልቲ ትኣኽለና እያ። ሰምሃር ክትደግምና ዲኺ? ግን ንምንታይ እያ ሰዓት 11 ኮይና ሲ ቁሩብ? ምክንያቱ ኣሜሪካ ንነብር ገለ ሲ ኩላትና ሕጂ ሰዓት 4 ለይቲ ገለ ስለ ዘሎ ሲ ስለምንታይ ኣብ መንጎ ንኩሉ ኢሮፕ ትጥዕም ኣፍሪቃ ትጥዕም ገለ ከምዚ ኣይ ቲንክ ኣራውንድ I don't know ብናይ ኤርትራ ሰዓት ተኸይዱስ ከምዚ ኣይ ቲንክ ኣራውንድ ሰዓት 8፣ 7 ዋላ ሰዓት 6 ከማኒ ይሓይሽ ኣትሊስት። ናይ ምሸት ምሽ? ዋይ ደይተመረፀት ዛላ እዩ ሽዑ? መጀመርያ እዚኣ ቴሌቪዥን እንድያ፣ ኣብ ቲክቶክ ክንገብሮ ንኽእል ኢና፣ ግን ኣብቲ ቲቪ ክወፅእ ኣይክእልን ማለት እዩ። ፕሮግራማት ስለ ዘሎ መብዛሕትኡ ናይ ቴሌቪዥን ፕሮግራማት ኣብ ቀትሪ እዩ። እቲ ናይ ለይቲ ሕጂ ዝድገም እዩ ለይቲ ዝኸውን። ስለዚ ብኸምኡ እዩ ማለት ከምቲ ናይ ስትራቴጂ ናይቲ ቲቪ ማለት እዩ። እምበር ሓቂ ክፅቡቅ ኣለኺ፣ ኣብ ምሸት ክኸውን ንኽእል እዩ። ብጣዕሚ ክንገብሮ እውን ንኽእል ኢና እንሻኣላህ። ከምዚ ሰዓት 8 ከባቢ ገለ ክንገብሮ ንኽእል ኢና። ስለዚ ወላ ኣሜሪካ ስትስኢልካ ንግሆስ ፅቡቅ እዩ፣ ኣትሊስት ወላ ምሻሉ ግን as long as እሞ ሰምሃር ምሳና ደይ ትመፁ፣ ምሳና ሕደሩ እሞ ድሓር ንግሆ ኮነልና ኩላትና ብሓንሳብ። ዝያዳ። ባረከላሁ ፊኪ። ኣጌንስት እቲ ንብሎ ዘለና። እዎ፣ ምክንያቱ ኣብ ብዙሕ ሕጂ ኣሎ ምስቲ ብፍላይ እዚ ሕጂ ዓንቶይ 10 ዝበልክዮ ዳርጋ ብዙሕ ኣይተዘራርብናሉ፣ ተናኺፍናዮ ጥራሕ ኢና። ሕጂ ብቲ ውሽጢ ኣቲና ገለ ክንዛረብ ከለና ሞር ንስኺ ኤክስፕሌን ክትገብርዮ ከለኺ ከዓ ነቲ ሰብ ክሓትት እውን ይኽእል ወይ ኣብቲ ናቱ ህይወት እውን ዘጋጥሞ ነገራት ክመሃረሉ ክእል ኢልና ንኣምን ማለት እዩ ብከምኡ ምክንያት። ስለዚ እንሻኣላህ ግን እቲ ግዜ ንምቁጣብ ዝኣክል ናይ ሎም መዓልቲ እስኪ ኣሕዋትና ብዘለዉ ምናልባት ዝኾነ ሕቶ እንድሕር ኣለኩም ንሰምሃር ምሳኹም ስለ ዘላ ነፃ ኮንኩም ክትሓትዋ ማለት እዩ። ንዓኻትኩም ዕድል ክበኩም ድሓር ዕፀው ከይበሉና ከለዉ ሓንቲ ሰዓት ስለ ዝኾነት። ብዕድመ ተኮይኑ ኣነ ዓቢ። ኣብሽር ትፈደል ዓንተር ዘማን ትፈደል። ብዕድመ ተኮይኑ። ሰላም ዓለይኩም። ወዓለይኩም ሰላም ወረሕመቱላህ። ኣነ ከይከደት ኮላ ኣነ ሓፍተይ ሓንቲ ለበዋ መሃብክዋ ማለት እዩ። ሰሚዐያ እንደ ዘረባ ከሎ እቲ ዘረባ ግን ጥዑም ዘረባ እንዲ ናይ ፍልጠት ዘረባ እንድዩ። ግን እቲ ፍልጠት ብዲን ኣሲርክዮ ነርክ ተትኾኒ ፅቡቅ ነይሩ። ሕጂ ኣነ ሰምዓክ ነይረ። እቲ ኩሉ ነገር ትብልዮ ነበርኪ ፊ ሃዲ ረሱል ዓለይሂ ሰላቱ ወሰላም እንታይ ነቢር ነይሩ? ኢዛ እንቱም ሰላሳ ፈኣሚሩ በይነኩም ሓደ ብለና ነይሩ። ከምቲ ትብልዮ ነበርኪ ኮች ግበሩ እዚ ረሱል ድበሎ እዩ። እቲ ቀራር ከዓ እቲ ስጉምቲ ካብ ሰብ ክወፅእ ኣለዎ። ኣብ ድን ስለ ዘሎ ምስታነ ላ ዩቀይሩ ላህ ማ ቢቀውሚን ሓታ ዩቀይሩ ማ ቢኣንፉሲሂም ኢልኪ እስር ኣቢልካ ነርክ ተትኾኒ ከዓ እቲ መልእኽቲ ምስ ድን ተተኣሳስር እዩ። ከመይ ምሁሮ ምኾነ ነይሩ። ክብርቲ ሓፍተይ እዚኣ ክላወቅ ስለ ዘለኹ እየ። ሽኩራን። ባረከላህ። የቐንየለይ። ትፈደሊ። ባረከላሁ ፊክ። ሽክሪ። እዚኣ ዝበልካያ ሲ ፅቡቅ እንዳኻ ዘለኻ። ሕጂ ኣነ ናይ ሎማዓንቲ መጀመርታ ግዜ እንደ መፅአ ኣብዚ ላይቭ መን እዩ ናትኩም ኦዲየንስ ኣይፈልጥኒ። ሕጂ ኣነ ከዓ ከም ስርሐይ ምስ ኩሉ ሃይማኖት እየ ዝሰርሕ፣ ምስ ኩሉ ምስ ዝኾነ ሰብ ስለ ዝሰርሕ ኩሉ ግዜ ጥምር ኣቢለ እየ ዝዛረብ። ግን እዚኣ ዝበልካያ ሓቂኻ ኣለኻ። ሕጂ ፎር ኤግዛምፕል ኣሎ ሓደ ሓደ ግዜ ቮለንቲርስ ዝህቦ ኣብ ናይ ቁርኣን ኣካዳሚታት ድዩ ወላ ከምዚ ናይ ዲን ዝተተሓሓዘ ኣብኡ ሕጂ ክቐርብ ከለኹ ልክዕ ከምዛ ዝበልካያ ብዲንን ብናይ ዓለም ነገርን እንዳተሓሓዝኩ ሓዲስ ምስ ኣያት እንዳምፀኹ እየ ዘቕርቦ። ሶ ፅቡቅ ኣለኻ። ጀዛከላ ኸይር። ማሻላ ባረከላሁ ፊኪ። እንሻላ በስ ንሕና እቶም መብዛሕትኡ ሰዓብትና ሙስሊሚን እዮም። ወንሕና ኣተኪርና ናብ ሙስሊሚን ኢና ንዛረብ ማለት እዩ። ሞስት እቲ ካልእ እውን ክጥቀም ይኽእል እዩ። ብፍላይ እዚ ሓፈሻዊ ዝኾነ ነገር ክጥቀመሉ ይኽእል እዩ ካልእ ማለት እዩ። ንኩሉ ዝጠቅም ነገራት ኣሎ፣ ንሙስሊም ጥራሕ ዝምልከቶ ነገራት ኣሎ፣ ከም ሙስሊሚን ማለት እዩ። ስለዚ እንሻኣላህ ክትመፅና ካልእ ግዜ እውን ከምኡ ዝተፈላለየ መደባት ክንገብር ኢና ምሳኺ ናይ ግድን እዩ። እዚኣ ሰምሃር ማለት እዩ፣ ኣብዚኣ ቃል ክትኣትውልና እላበወኪ ማለት እዩ። እንሻላ ፀገም የለን። ከምዚኣ ኢለ እንዳተሳእኩ ቀልጢፈ እንዳደቀስኩ ደ ገለ ክገብራ እዩ እንሻላ። ደሓን ኢኻ ሰዓት 4ስ ማራ ከምዚ ሰዓት 1 ወይ ገለስ ኣይኮነን። ደሓን እያ። ማስ ትግበር ትከኣል እያ ያኒ። ናብ ሰላት ተቐይርኩም ፈጅር ከማን ዝበለፀ ያኒ ኦዲየንስ ኣብ ኣሜሪካ ዘሎ ኤሮፕ ማስ ብዙሕ እዩ። እዋ ንዕኦም ድጋሚ ክንገብረሎም እዩ እንዲና ኢዓዳ ኣለና። ካልኣይ ክድገም እቲ ፕሮግራማት ግን ተሲኦም ሽዑ ክርእይዎ እዮም። ንዓኹ እውን መዳለዊት ናይ ፈጅር ትኾነኪ እያ እንሻኣላ። ባረከላሁ ፊኪ። ብጣዕሚ ወላሂ ነመስግነኪ፣ ምክንያቱ ግዜኺ ካብቲ ናይ ድቃስ ግዜኺ ሂብክና ንዓና ክትጠቕምና ንሕዋት ክልኪ ኣብዚ ክትዛረቢ ከለኺ ንሕና ብጣዕሚ ኢና እቲ ኣብ ግምት ነእትዎ እዚ ማለት እዩ። ብጣዕሚ ኢና ከዓ ነመስግነኪ። ካልኦት ኣሕዋት ክትሓቱ ትደልዩ? ትፈደሉ። ነብዓል ሓናን ትፈደሊ። السلام عليكم ورحمة الله وبركاته. وعليكم السلام ورحمة الله وبركاته. مرحبا أختي الكريمة، جزاك الله خير على البرنامج الجميل هذا أخي أتمسن. بارك الله فيكم على البرنامج الجميل. معلش أنا لسه صباح عندي، أنا مع سمهر بالمناسبة، الوقت ده لازم يتغير. أيوة. أنا لسه ما قادرة أصحصح. جزاك الله خير. Thank you. إذا وصلتم 50 حنغيره. إذا وصلتم 50 حنغيره. عددكم 50. Oh my God. إن شاء الله. تفضل. أختي سمهر تحكي عربي صح؟ ولا بحكي، بحكي. حلو، ممتاز، ممتاز. بالمناسبة أنا من الناس اللي جدًا بقدر اللايف كوتش، لأنه أنا عندي كتير تجارب مع اللايف كوتش على الصعيد الشخصي وعلى الصعيد الاجتماعي. شيء من جميل جدًا إنه هذا العلم بدأ ينتشر عندنا في المجتمع، لأنه زمان كان شيء مبهم أو شيء مرفوض بالمعنى الأصح، لأنه كان عندنا اعتقاد في المجتمع، سواء اللايف كوتشنج أو الدكاترة النفسيين اللي بيساعدوا الناس عشان تتخطى سواء أحزان، سواء حالات عصبية أو حالات نفسية بيعدوا فيها. للأسف كان باد ستيغما عندنا في المجتمع. لو حتى تكلمت عليه، "أوه، زيادة، بزينا يتقلل القلم اللي يقولوا لك"، يعني كأنها مجنونة يعاملوها. أو يعاملوا الشخص، يعني عنده سمعة سيئة جدًا في مجتمعنا للأسف. والله أنا شفت كتير، كتير تحسن وتطور في مجتمعنا، إنه الآن صار مقبول وصار جدًا يعني متداول. حتى لمن في الكوميونتي عندنا حوالي اثنين أو ثلاثة من الأشخاص اللي هم اللايف كوتشز بنتعامل معاهم. لما تجينا أمهات عندهم مشاكل في المدرسة مع أولادهم، سواء في الدراسة أو في سلوكيات الطفل أو في العنف، الطفل بيكون عنيف جدًا، فبنحولهم للايف كوتشز حتى تكون يعني الأسرة تعرف كيف تتعامل مع هذا الطفل. بالضبط كمان نفس الشيء مع الزوج والزوجة في حالات الطلاق. ممكن المرأة بتخش حالات ديبريشن، ستريس، بارانويا، فبيكون اللايف كوتش أفضل حل ليها بعيد عن تناول الأدوية ودخولها في سلسلة صعب إنها تخرج منها. فأنا جدًا من الناس الصراحة اللي بشجع اللايف كوتش وبتمنى إنه ينتشر بشكل أوسع في مجتمعنا، بالذات لما يكون مرتبط بشكل موثق جدًا أو بشكل كبير جدًا مع عقيدتنا وشريعتنا، لأنه في بعض اللايف كوتشز ممكن يخلوا بالذات الحديثين السن المراهقين وكده، ممكن يتجهوا لاتجاه خاطئ لو راحوا لعقيدة غير عقيدتهم. عشان كده أنا دائمًا بشجع وبنصح إن إحنا نحول كل الحالات اللي عندنا لللايف كوتشز المسلمين، بيكون كتير النفع حقه أكبر بكتير. هذه بس مشاركتي، جزاكم الله خير، بارك الله فيكم. الله يسلمك نبع الحياة. شكرًا، شكرًا حنان. So ሕጂ ኣብዚኣ ናይ ሓናን ከማን ተዛረበታ፣ هل ንስኻትኩም ሰምሃር ምስዚ ናይ ብፍላይ እዚ ናይ ተዋሑድ ዝበሃል ኦቲዝም ብጣዕሚ ብዙሕ እዩ መጻና እዩ። ሕጂ ንዓና ሕቶ ከምኡታት መጻና እዩ። ናይ ኦቲዝም ሕክምናዊ መዳያት እውን ከም ዝትፈልጥዮ ብዙሕ ተኣሽሙ ኣይረኽብሉን እዮም። መብዛሕትኦም ዑለማታት እንድሕር ርኢኻዮም ኣብቲ ስድራ እዮም ዘተኮሩ። እቶም ኣደን ኣቦን ወይ እታ ስድራ ነዚ ሰብ እዚ ከመይ ጌራ ክትካነኾኖ ከም ዘለዋ እቲ ሕክምና ብምሉእ ንዖም እዮም ኣብ ኢዶም እዮም ዝህብዎም። هل ምስዚ ነገራት እዚ ተኣሳሰረ ክትብለና ትኽእል ነገር ኣሎ? جزاك الله خير. أختي كمان جزاك الله خير، مرة ጽቡቕ መዘከርታ ሂብኪ። ከም ንሓፍተይ ቅድም ክምልሰላ እሞ፣ እዚ ናይ ላይፍ ኮች ሲ ሓቂ ኸ፣ because ኣነ ንባዕለይ ቴራፒ ጽቡቕ እንድዩ፣ ግን ናይ ቴራፒ ጸገም ከዓ ቁሩብ እንታይ ኣለዎ? ሓደ ከም ዝበልክዮ ሜዲሲን ይቀዳደሙ። ካልኣይ ከዓኒ ቴራፒ፣ መብዛሕትኦም ቴራፒ ውሑዳት እዮም እቶም በቃ ብፓሽን ፈትዮሞ ዝኣትዎ። ልክዕ ከምቲ ዓንተወይ ንብሎ ነበርና፣ በቃ እዚ ጽቡቕ ገንዘብ ዘለዎ ዘስርሓኒ ኢሎም ይኣትውዎ ገሊኦም ምሽ፣ ሽዑ ምስቲ ሰብ ኮኔክሽን ኣይገብሩን እዮም። ምኽንያቱ ንስራሕ ኢሎም፣ ንስለ ስራሕ ኢሎም ስለ ዝገብርዎ፣ በቃ እታ ሕጂ ማራ እንተ ደኣ እስኻ ኸ ኣብዚ ጉዳይ እዚ ናይ ህይወት ናይቲ ሰብ ብጣዕሚ ከምዚ ኣገዲስካ ፓሽን እንተዘይብልካ ነቲ ሰብ ኣይትሕግዞን ኢኻ። ሰምታይምስ መሊስካ ኣብ ሽግር ተእትዎ። ከምዚ ከኒና እንዳሃብካ ድዩ ወይ መሊስካ ስቕ ኢልካ በቃ መፂኡ ይዛረብ ይኸይድ፣ ይዛረብ ይኸይድ፣ ህይወቱ ካደ ትቕየር፣ መወዳእቱ ከይዱ ህይወቱ ከሕልፍ ድዩ ወላ ገለ መረፂ ክኸውን ማለት እዩ። ገሊኦም ኣለዉ ክንደይ ቴራፒ ክንደይ ዓመታት ከይዶም ግን ከይዶም ህይወቶም የጥፍኡ። ምኽንያቱ እቲ ህይወትካ ንዓኻ ክትቅይር ዝገብረካ ካብቲ ጭንቀትን ካብቲ ሓሳብን ዘውፅአካ ኣብ ኣክሽን ክትነብር ከለኻ እዩ። ኣብ መጽናዕታዊ ተዘይጌርካዮም ኣብ ከምኡታት ትበጽሕ ማለት እዩ። ሕጂ ላይፍ ኮች ግን ቁሩብ እንታይ የፍልዮ? መብዛሕትኡ ላይፍ ኮች ብትምህርቲ ይኮንካ እንትኣትዎ፣ ብተመክሮ ኢኻ ትኣትዎ። ሶ ዳርጋ ዝበዝሑ ላይፍ ኮች እንታይ እዮም? በቃ ካብ ናቶም ተመክሮን ካብ ናይ ካልእን በቃ ብፍቕሪ እዮም ዝፈትውዎ ነቲ ስራሕ። ነቲ ሰብ ሽዑ ኮኔክሽን ንክገብሩ ምስቲ ሰብ ይቐለሎም። ሕጂ ብኸምኡ ላይፍ ኮች ብጣዕሚ ኣነ ዳርጋ ውሕጅ ከይመፀካስ ውሕጅ ፅረግ ማለት እዩ። ኣብ ናይ ኣኾና ከዓ እንታይ ኢልካ እዚ ኦቲዝም ገለሲ ቁሩብ ሓሊ ይሰኣኑ። ሕጂ እንታይ እዚኣ ናይ ኦቲዝም ከዓ ኩሉ ግዜ ረቢ ዝቐደሮ ክትቅይሮ ኣይትኽእልን እንዲኻ፣ ግን ኣሎ ቅድመ ኩነት እስኻ ኣስባብ ትገብሮ። ሕጂ እቲ ኣስባብ ከዓ ካብ መጀመርታ እዩ ዝጅምር። ሓደ ካብቲ ምርጫ ሰብ ኣሎ። ክትጠንስ ከለኻ ክትሓስብ፣ ቆልዓ ክትሓስብ ከለኻ ትወስዶ ናይ ጥዕና ክስታይ ኣገዳሲ እዩ። ሓንቲ ጓል ክትጠንስ ከላ ቅድሚ ምጥናሳ ዳርጋ ነቲ ናታ ማህፀን ድዩ ገለ ፕረፕ ክትገብሮ ኣለዋ። እቲ ወዲ the same thing ዝበልዖ ገለ ኩሉ ኣቐዲሞም ሲ ዳርጋ ክንደይ ኣዋርሕ ዲቶክስ ገይሮም እንታይ ኣባላልዖም ገለ ኮምፕሊትሊ ክቕየሩ ኣለዎም። ምኽንያቱ ነቲ ቆልዓ ፅቡቕ ገይሩ ሄልዲ ኮይኑ። ሕጂ ንስኻ ኩሉ ግዜ እንታይ ኢኻ ኩሉ ኣብ ኢድ ረቢ እንድዩ፣ ግን ንስኻ ኣስባብ ክትገብር ሓላፍነት ናትካ እዩ። ሕጂ ካብቲ እዚኣ መጀመርታ ኣይፈለጠትን ኣላ። ፅቡቕ እንዲ ክትምህርና ዘለኹ ጓል ሓወቦይ ኣይፈለጥክን ኣለኹ። መሓመድ እስኪ ስቕ በል መሓመድ እስኪ ከም እዚኦም ዝበሎ እንተኮይኑ ቁርኣን ሲ ስነ ስርዓት ዘይብሎም ሰባት እዚኦም። ቀጽሊ፣ ቀጽሊ ጓለይ፣ ቀጽሊ፣ ደሓን እዩ። ከምዚ ሕጂ እቲ ተፈደሊ። ዳሕራይ ምስ ወለድካ ከዓ the same thing። እቲ መጀመርታ ኣብ ጥንሲ ከለኻ እንታይ ትገብር፣ እንታይ ትበልዕ ኣገዳሲ እዩ። ምስ ሓረስካ the same thing። እቲ ቆልዓ እንታይ ተብልዖ፣ እንታይ ተስትዮ፣ ካብ መዓስ ኢኻ ስክሪን ቴሌፎን ዲኻ ወላ ቲቪ ዲኻ ከተጀምሮ ክትፈልጥ ኣለካ። ገሊኡ መዓት ተዋሕዶ ኣሎ ብሰንኪ ምርኣይ ቴሌቪዥንን ሞባይልን ዝመፅእ ኣሎ። በቃ እታ ኣደ ቢዚ ትኸውን፣ ትቦ ቢዚ ይኸውን፣ ምሽ ቴሌፎን ትህቦ ነቲ ቆልዓ ካብ ብንእሽቱ ወዲ ዓመት ከሎ ብሞባይል በቃ ክርኢ ጅምር። ኣብኡ ሕጂ እቲ ሎንሊነስ እቲ ገለ ምስቲ ስክሪን ምውዓል ገለ ናብ ተዋሕድ ደእትዎም ኣሎ። ሕጂ ስኻ ናትካ ሲ ግድን ኣብ ህይወት ሲ በቃ ህይወት ሓላፍነት እያ። ኣብዛ ዱንያ ዘለና ሓላፍነት ኣለና፣ ክንስከማ ኸ ኣለና እቲ ሓላፍነት። ሕጂ እቲ ሓላፍነት ከዓ ኣብ ኩሉ እያ። በቃ እስኻ ክትወልድ ኢኻ፣ ኣደ ክኸውን እየ፣ ኣቦ ክኸውን እየ ተልካ ሲ ብባዮሎጂካል ጥራሕ ኣይኮንካን ኣቦን ኣደን ሓላፍነትካ። እንኮላይ በቲ ከመይ ጌርካ እስኻ ክትገብሮ ከለኻስ ከመይ ጌርካ ነቲ ትገብሮ ተትቕኖ፣ ያኒ በስት ትገብሮ ክትሓስብ ኣለካ። እሱ ከዓ ሎሚ ሲ ብጥርሑ ጥራሕ መዓት ሪሶርስ እዩ ዘሎ። ሶ እሱ ተተዳሊኻ ኩሉ ናትካ ተጌርካ ኩሉ ግዜ ወላ ረቢ ሽዑኡ ምስ ኣውረደልካ እስኻ ናትካ ኩሉ ግዜ ትገብር ተኮይንካ ኣብ ጣዕሳ ኣይትነብርን ኢኻ፣ ትቕበሎ ኢኻ ወላ ከቢድ ይኹን። እንተ ደኣ እስኻ ናትካ ጉድለታት ከም ዘሎ እንተፈሊጥካ ግን ወላ ብናትካ ጉድለታት ተዘይኮነ ዳይረክት እቲ ፀገም ዘጋጠመ ኩሉ ግዜ ኣብ ጣዕሳ ክላእ ብኻዶ ኣነ ከምዚ ገይረ ከምዚ ገይረ ኢልካ ነብስኻ እንዳሓኸካ ትነብር ማለት እዩ። ሶ እስኻ ዱዓ ኸዓ ብዓብዩ ማለት እዩ። ዱዓ እንዳገበርካ ምሻሎ። ሕጂ እቲ ስራሕ ሲ ኩሉ ግዜስ ኣስባብ ክትገብር ከለኻስ ሓደ ካብቲ ኣስባብ ተወኩል፣ ዱዓ፣ እስኻ ትገብሮ ሓላፍነት ኩሉ እዩ ዘጠቓልል፣ ሓንቲ ጥራሕ ኣይኮነትን። ኢንሻላህ ተመሊሳ ክትከውን። እዋ፣ ባረከላሁ ፊኪ። ብጣዕሚ እታ ምስኩን ኣዳም ሚዛን ሰንበስ ኣለካ? ገብር ንእሽተይ ኣላ ከይወፃኻ ከለኻ ግዜ ኣለካ ማለት እዩ። ደይብልካ ማለት እዋ፣ ትፈደል ናይ መጨረሻ ደሓን። ጠብዓን ኣብነት ክኾነኩም ኣነ ካብቶም ሓደ ካብቲ ናይ ተዋሕዶ ኣነ ወዲ ኣለና ሓምዛ ኣልሓምዱሊላህ። ግን ካብ ወዲ 7 ዓመት ምስ ተኸታተልና ተኣሂል ምስ ገበርናሎ ናላካ ሕጂ ከይዱ ምክትታል ስለ ዘሊ 12 ዝወዲኡ ከማ ማሻኣላህ ናብቲ ሰዊ መንገዲ ይምለስ ኣሎ። ኣብነት ንክንኮነኩም እዩ። ተኸታተሉ ደቅኹም ኩሉ ግዜ ረኣይዎም። ካብ 7 8 ዘረባ እንድሕር ጠጠው ኢሉ ኣብ ምስትብሃል እንዳዓብዩ ተኸታተሉ። ከምዛ ዝበለት ሓፍትና ምክትታል። ዳሕራይ እቲ ኮች ዝበሉ ከማኻኒ ያ ጀማዓ ቅየም ዝበሃል ኣሎ። ኣይ ኮች ምሽ ኣይ ኮች እቲ ቅየም ናቱ ማ ዒንዱ ቅየም እስላሚያ ዝኾነ ኮች ከም ደህፅፀካ ፍለጡ። ላዚም ይኩን መርቡጥ ብልቅየም ኣልእስላሚያ። ወሽኩራን ሓቢቢ። ባረከላሁ ፊኩም። ነብዕል ሓናን እውን ዓንተይ ከምኡ ኢላ ነይራ። ትውስኽላ ነገር ኣለኪ መስለኒ ነብዕል ሓናን። يا ريت والله، الله يجزاك خير، لأنها نقطة كتير مهمة. أنا أشوف إنه من أنجح الكورسات اللي عملناها في المركز عندنا في الكوميونتي مع اللايف كوتشنج اللي هو في بيتي معاق. الأهالي دائما بيستحوا إنه يقولوا إحنا عندنا طفل معاق، أو ما بيعرفوا كيف يتعاملوا مع هذا الطفل وما يطلعوه للنور ولا يخلوه يعني معروف لدى المجتمع، لأنه بيستحوا يقولوا أنا عندي في بيتي طفل معاق. فواحد من أنجح البرامج اللي شفتها في الكوميونتي كانت جدا ما شاء الله لقيت الحق، اللي هو كيف الأهالي يتعاملوا مع الطفل المعاق هذا وما يستحوا إنه يدخلوه في المجتمع. للأسف الشديد الأهالي نفسهم بيدخلوا في حالة أزمة، في حالة اكتئاب، في حالة شعور بالدونية، نظرة المجتمع لنا كيف هي، أنا عندي في بيتي طفل معاق. فمن أهم الأدوار اللي أنا عشتها مع هذه اللايف كوتشنج هو دورهم في مساعدة الأسر إنهم يفخروا وإنهم يطلعوا أولادهم المعاقين للمجتمع. طبعا هذا بجانب أشياء أخرى، ولكن هذه كانت أهم الأشياء المهمة في مجتمعنا، إنك ما تستحي إنه أنا عندي طفل معاق. جزاكم الله خير. بارك الله فيك. ሰምሃር፣ ምናልባት ናይ መጨረሻ ክትብልዮ፣ ኣነ ብዙሕ ነይርኒ ብሰራሓ፣ ግን እታ ሰዓት ኣኺላ ይብለኒ ኣሎ ማለት እዩ። ሕጂ ግን ኣጠቓልል ኣቢልኪ እስኺ ኣሕፅር ኣቢልኪ ናይ ነብዐል ሓናን ከምኡ ዓንተር ዘማን እተዛረቦ ወይ ከዓ ካልእ እውን እንተለኪ መልእኽቲ ከተመሓላልፊ ክህበክሞ እንሻ ኣላህ። ያኒ ሓደ ካብቲ ኣነ ዝሓሰብኮ እውን እዚኣ ነይራ። ኣብ ኩሉ ኣብ ሓደ ሓደ ገዛ ማለት እዩ፣ ሓደ ሓደ ገዛ ኣካለ ስንኩል ክህልዎም ስለ ዝኽእል ነዚ ከመይ ገይሮም፣ ኣሎ ሰብ ኣነ ዝፈልጦ ኣሎ ሓደ፣ ከምዚ ገለገለ ነገራት ኣሎ፣ ድሓን ክንዛረበሉ ብፕራይቨት ምናልባት። ስለዚ ገሊኦም ዘይሕመልዎ ሰባት ኣለዉ ነቲ ረቢ ሂብዎም ዘሎ ነገር፣ ከምቲ ሰምሃር ዝበልክዮ ዓንቶ እውን ሓደ ሓደ ግዜ ኣሎ ረቢ ክህበካ ከሎ ፈተነ እዩ ክትቅበሎ ከም ዘለካ፣ ግን كيف تتعامل معه፣ ከመይ ጌርካ ምስኡ ትኸይድ እዩ ዘሎ። ስለዚ እዚ እውን ሓደ ካብቲ መደብ ነይሩ እሞ ሓፂር ስለ ዝኾነ እንሻ ኣላህ ናይ መጨረሻ ኣጠቓልል ኣቢልካ ክትመሓላልፍዮ ትደሊ መልእኽቲ ዕድል ክህበኪ ሰምሃር። طيب، جزاك الله خير. أخت كمان جزاك الله خير. ኣንቶይ ከማን ኣኹና ሓደ ጽቡቕ ኣብነት ሂብና ነይሩ። ምስ ኣጋጠመካስ ወላ ሓገዝ ኩሉ ግዜ ክትጠልብ ኣለካ ማለት ሲ፣ ወደር ሕክምና ድዩ፣ ምስ ኣጋጠመ ብዙሓት ኣለዉ። ሕጂ ከመይ ገይሮም ኣብ ትምህርቲ ድዩ ወላ ገለ ምስ ኦቲዝም ከመይ ገይሮም ይተዓመሉ፣ ሞራዊ ፕሮፌሽናል ዝኾኑ ናቶም ፊልድ ዝኾነ ዘለዉ ርኢኻ ሰርች ጌርካ ምእታው ማለት እዩ። ካልኣይ ካኒ ኩሉ ግዜ ዝኾነ ነገር እስኻ ምሽ ስጉም ትስጉም ረብኻ እንዳጎየ ዝቐርበካ። ሶ እስኻ ሰርች ክትገብር ምስ ጀመርካ እታ ፍታሕ እስኻ ጥራሕ ናትካ ኣስባብ ግበር እምበር ኩሉ ግዜ እቲ ሪዛልት ካብ ረቢ እዩ። ሶ ኣሕና ከምዚ ደቂ ሰባት ግን ብዙሕ ናብ ሪዛልት ማራ ፎከስ ንገብር ናብቲ ውፅኢት እሞ ሽዑ በቃ ክስታይ ንኸውን ነቲ ኣስባብ ፎከስ ከይገበርናሉ ይሓልፈና። ካብ ከምኡ ግን ኣንሕና እታ ግብእትና እታ ኣስባብ ጥራሕ ምዃና ፈሊጥና። حان الآن موعد صلاة الظهر حسب التوقيت المحلي لمدينة أسمرة. الله أكبر، الله أكبر. الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. ማለት እዩ። وجزاكم الله خير. بارك الله فيك. شكرا، شكرا ሰምሃር። ብጣዕሚ ምናልባት ነቶም ክትከታተሉ ትደልዩ ኮንታክት ክትገብሩዋ ትኽእሉ ኢኹም። ሰምሃር እንሀለ እዚ ፎሎው ግበሩዋ ኩላትኩም ማለት እዩ። ክትሓትዋ ትደልዩ ብውሽጢ ክትሓትዋ ትኽእሉ ኢኹም። ስለዚ እቲ ንሳ ተካይዶ ወይ ከዓ እቲ ዘለዎም ፕሮግራም ናይ ሰምሳል ኣካዳሚ ክትከታተልዎ ምእንታን። ብጣዕሚ ደስ ኢልና ሰምሃር፣ እንኳዕ ደሓን መጻእኪ ናይ ሎሚ ዓንቲ ምሳና ዝነበርኪ ማለት እዩ። ስለዚ ሰባሕ እዩ ዘሎ፣ ሕጂ እውን ኣባኺ ዳርጋ ንግሆ እዩ ዘሎ ማለት እዩ። እንሻኣላህ ኣብዛ ናይ 11፣ ሰዓት 11 ቀዳም ቀዳም ነቕርባ ከመይ ሓዲርኩም ትብል ኣባል ናትና ኢኺ ማለት እዩ ድሕሪ ሕጂ። ስለዚ እንሻኣላህ። ባረከላሁ ፊክ። ንዓይካ እኮ ትሕግዘና እያ እንተ ደኣ ተስኤ። ሓደ ካብቲ ኣስባብ ኢልናዮ ምሽ ተወኩል ናብ ረቢ ምጽጋዕ እዩ። ሰላት ሌል ዱዓ ኣብዚኣ መወዳእታ ታይም ቅድሚ ፈጅር ዘላ ኢምፖርታንት ስለ ዝኾነት ንዓይካ ትሕግዙኒ ከማ ማለት እዩ። ማሻኣላህ፣ ወላሂ ማሻኣላህ፣ ማሻኣላህ። ዱዓ ግበርልና ኣይትረስዕና ኢኺ። ስለዚ ብጣዕሚ ኢና ነመስግነኩም። ካልኦት እውን ኣብዚ ዝወዓልኩም ምሳና፣ ከምኡ እውን ብዝተፈላለየ ሜድያታት ናትና ትሰምዑ ዘለኹም፣ ቴሌቪዥን ሰላም ኣብ ፌስቡክ፣ ኣብ ዩትዩብ ትከታተሉና ዘለኹም እውን ብጣዕሚ ነመስግነኩም። ስለዚ እቲ ዓብዪ ምስጋና ንኣላህ ስብሓነሁ ወተዓላ፣ ከምኡ እውን ነዛ ጋሻና ሎመዓልቲ ሰምሃር ዘምሃረትና ብጣዕሚ ነመስግና ማለት እዩ። ንዝመጽእ ዘሎ ሰሙን ክሳብ ንራኸብ ግን ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام.